1 2 3። እዋ፣ ጽቡቕ ኣላ ሕጂ። ኣምላኽ ይመስገን። ከመይ ሓዲርኩም? ከመይ ውዒልኩም? ከመይ ኣለኹም? ኩሉ ደሓን ድዩ? ኩሉ ደሓን ድዩ? ያ፣ ገሊኦም ጥራይ ተረዲእዎም። ኩሉ ደሓን ድዩ? ደቂ ኣንስትዮ ግን እንድዒ፣ ድምፅኽን ኣይሰማዕኩዎን። ኩሉ ደሓን ድዩ? ደሓንን ፈረቓን እምበረ ኣይኮነን ድዩ ብሩኻት? ምኽንያቱ ዝተሓዝ ሒዝካ እዩ ከምኡ ዝበሃል። ሓቂ ንየሱስ ድሕሪ ሒዝካ ኣብ የሱስ ኩሉ ስለ ዘሎ ደሓን ጥራይ ዘይኮነ ደሓንን ፈረቓን እዩ። እቶም ትማሊ ዘይነበርኩም ወይ ድማ ዝሓለፈ ቅድሚ ኮሮና ምጅማሩ ዘይነበርኩም፣ ምናልባት ንምንታይ ከምኡ ከም ዝበሃል ክነግረኩም ብምኽንያት እዩ። ካልኣይ ንጉስ ራብዓይ ምዕራፍ እታ ሹናማዊት ሰበይቲ ሲ ወዳ ነይርዋ ትዝክሩ ኢኹም። ኣይትሙቱኒ ሞይትዋ ወዳ፣ ነቲ ሓደ ወዳ ብክንደይ መብፅዓን ጸሎትን ዝረኸበቶ ሞይቱ። ሶ ናብቲ በቃ ጸልዩ ዘምፅኣላ ሰብ ናብኡ ከይዳ ማለት እዩ። ስለዚ ኣብ መገዲ ክትከይድ ከላ ግን ሰብኣያ እንታይ ኢልዋ? ኣቲ እንታይ ጉዱ ደኣ ናበይ ትኸዲ ኣለኺ? ኣይ ባሕቲ፣ ኣይ በኣታ ማርያም፣ እንታይ ደኣ ኢኺ ናበይ ገጽኪ ትኸዲ ዘለኺ ኢልዋ። እሳ ድማ ኩሉ እንታይ ኢላቶ? ደሓን ኢልዋ። ከይዳ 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 ድማ ዝዝክሩ ኢኹም፣ እቲ ጊልያ እቲ ነቢይ ድማ ብርሑቕ ኮይኑ ተራኺብዋ ኩሉ እዩ ሓቲትዋ። ሰብኣይኪ ደሓን? እንታይ ኢላቶ? ኣይሰማዕኩም ብሩኻት? ደሓን ኢላቶ። እቲ ቆልዓ ኸ ደሓን? ደሓን ኢላቶ። ለካ ናይ ነቢያት መንፈስ ተወራሪስዋ እዩ እምበር ደሓን ኣይኮነን ነይሩ። ምኽንያቱ ዝሞተ ሰብ ደሓን እዩ ትብሎን ኢኻ፣ ተኻሪጁ ኢኻ ትብሎ ሓቀይ። ግን ንሳ እንታይ ኢላ? ደሓን ኢላቶ ማለት ነው። ደሓን እዮም። ምኽንያቱ ሓደ ነገር ተረዲእዋ ኣሎ። እቲ ደሓን ክገብር ዝኽእል ያህዌ ኣምላኽ እስራኤል ህያው ስለ ዝኾነ ከም ዝኽእል ተረዲእዋ ማለት እዩ። ኣምላኽ ይመስገን። ስለዚ ኩሉ ደሓን ኢላ። እንድሕር ንሳ ኩሉ ደሓን ኢላ፣ ካብዞም ኣብዚ ገዛ ዘለና ድማ ዝገብሮ እኳ የለን ኢለ እየ ዝሓስብ። ሬሳ ኣብ ገዝኡ ቀሚጡ ዝመጽእ ሰብ ኣሎ ኣብዚ ገዛ? የለን። ይትረፍ ሬሳ ቀሚጡ ክመጽእ ንኩላና ሒዙና ናብቲ እንዳ ሬሳ ምኸደ እምበሪ። እዛ ሰበይቲ እዚኣ ግን ደሓን እንድሕር ኢላ፣ ኣነ ንስኻትኩም ከ እንታይ ኢና ንብል? ኣይሰማዕኩን። ፕሬዝ ጋድ። ኣምላኽ ይመስገን። ስለዚ ድሕሪ ሕጂ ደሓን ድዩ ተበለኩም ሰብ ደሓንን ፈረቓን። ደሓን ከም ኩሉ ሰብ እዩ። ኩሉ ሰብ ደሓን እዩ ዝብለካ። ንስኻ ግን እሜዛ ትውስኸላ፣ ምኽንያቱ ንየሱስ ሒዝካ ደሓንን ፈረቓን እዩ። ኣምላኽ ተመስገነ ይኹን። ጎይታ ይባረኽ። ኣምላኽ ፈቒድዎ ኣብዚ እዋን እዚ፣ በዚ መልክዕ እዚ፣ በዚ መገዲ እዚ ድማ ኣብ ማእኸልኩም ክንርከብ ስለ ዝኸኣልና ንጎይታ ኣዚና ነመስግኖ። ኤብኔዘር መሰረት ፈውሲ ቤተ ክርስቲያን has been many years፣ ካብ ነዊሕ ዓመታት ኢና ንፋለጥ። ገለገሌኹም ምናልባት ከምቲ ናይ ዮሴፍ ዝኾኖ በፂሕና ኣሎ ማለት እዩ። ንዮሴፍ ዘይፈልጥ ወለዶ ኸዓ ተንስአ ተባሂሉ ኣሎ። ስለዚ ምናልባት ዘይትፈልጡና እንተኮይንኩም ኣባል ናይዛ ቤተ ክርስቲያን ኢና። ካብ ቀደም ክትጅመር ከላ፣ ቀደም ከላ ማለት እዩ። ትንዳ ሻሂ ገለ ከላ ማለት እዩ። ስለዚ ንስኹም ኢኹም ሓደሽቲ፣ ብኸምኡ ኢና ዓንተወይ ሓፍ ዘይበልና፣ ሓደሽቲ ዘለኹም ተባሂልና ብኸምኡ ኢና። ስለዚ መቸም ዓመት ሓንሳእ እንዳመፃና እታ ኣባልነትና ሕድስ ሕድስ ነብል ኣለና ማለት እዩ። ኣምላኽ ይመስገን። Pleasure to be here። ንጎይታ ኣዚና ነመስግኖ። ምስ ኣዝየ ዘኽብሮ ዝፈትዎ ሓወይ ፓስተር ዮናታን this time ልክዕ ከምታ ቅድሚ ኮቪድ ጁን መፂና ክንበፅሓኩም፣ ገፅኩም ክንርኢ፣ ዋላ እንተዘየገልግልና ኣብ ማእኸልኩም ኮፍ ኢልና ድማ እቲ ዘሎ ፀጋ ክንርእን ክንካፈልን። ከምቲ ባርናባስ እንታይ እዩ ዝገብር ነይሩ? ኣይሰብኽ ኣይምህር፣ ግን በቃ ኣብኡ ከይዱስ ፀጋ ርእዩ ይሕጎስ ነይሩ። So ንሱ ርኢና እንተተመለስና እውን ንጎይታ ኣዚና ነመስግኖ። ግን ትማሊ ካብ ዓርቢ ጀሚሩ፣ ትማሊ ከዓ ከምኡ ነይሩና፣ ሎሚ ድማ ኣለና ማለት እዩ። ጎይታ ይባረኽ። ፓስተር ዮናታን, why don't you come here forward and say something? ከመይ ኣለኹም? ደሓን ደለኹም በለለይ እምበረ። ምኽንያቱ ኣነ ክሰብኽ እየ፣ ብኡ ጌርካ ስቕ ኢልካ ክትከይድ ኢኻ ሽዑ። ኣነ ትግርኛ ሒዘያ ዝመጻኹ ትማሊ ወዲኤ ነይረ። እዚኣ ናይ ልቃሕ እያ ትኸውን። ብጣዕሚ ባህ ዝብለና ኣብዚ ክንመጽእ፣ ጎይታ ኸኣ ዝገብሮ ዘሎ ንሪኦ ኣለና። ኣብ ህይወትኩም ዘሎ ጸጋ ናይ ብሓቂ ነው። ናይ ጸሎት መልሲ እዩ። እሞ ፓስተር ዓመት ዓመት ገይርዋ እምበር ዋላ ፍርቂ ዓመት ንመጽእስ ጽቡቕ እዩ ነይሩ። ኣነ ቀረባ ስለ ዝኾንኩ ኸኣ ቁልቁለት እዩ ናብዚ። ድሕሪ ሕጂ እንድሕር ኮሮና ጠፊኡ ካልእ እንድሕር ዘይተፈጥረ ክንመጽእ ኢና። ጎይታ ይባርኽኩም። Thank you። ኣምላኽ ይመስገን። ጎይታ ክብሪ ኩሉ ጠቕሊሉ ንሱ ይውሰዶ። ዘይትፈልጡኒ እንተ ደኣ ኣለኹም፣ ኣቤል ይበሃል፣ ቀሺ ኣቤል፣ ብቋንቋ እንግሊዝ ፓስቶር ኣቤል ይበሃል። ዝነብረሉ ዓዲ ኖርወይ ይበሃል። ኖርወይ ማለት ከዓ ኣብ ገጽ ምድሪ እቲ ጫፍ እዩ፣ ኖርወይ ይበሃል። ካብኡ ዓድስ ብድሕሪኡ የለን ማለት እዩ። ተወዲኡ። ኣብኡ ኢና ንነብር። መቸም መንፈስ ቅዱስ ተዘይህልወና ውሽጥና በረድ ናይቲ ዓዲ ሸቋሪሩ ሸቋሪሩ መድቀቐና ነይሩ። ግን ኣብ ውሽጥና እግዚኣብሔር ሓዊ ስለ ዘቐመጠ እቲ በረድ ይመክኽ ኣብ ልዕሌና ማለት እዩ እምበር ግደፍዎ፣ ግብ ዝበለ ጸልማት እዩ። እሱ ኸዓ ንስኻትኩም ብርሃን ዓለም ኢኹም ስለ ዝበለና በቲ ብርሃን ንነብር ኣለና እምበር ኣይንበርን እዩ። እንጌራ ኮይኑ እምበር ኣይትሰደድ ዝበሃል ኣሎ፣ ግን ጻውዒት ኮይኑ እምበር ኣብኡ እኳ ኣይመረጽናዮን ዕጫ ተዝወሃበና ማለት እዩ። እሞ ሻሎም ቤተ ክርስቲያን ኦስሎ ኖርወይ ትበሃል ቤተ ክርስቲያን ኢና እየ ዝመርሕ ወይ ዘገልግል። በዓልቲ ቤተይ ሊሊ እስጢፋኖስ ትበሃል። ደቀይ ክልተ ብርኽትን ቅድስትን ዝበሃል ኣለዋ። መብዛሕትኦም እኳ ትፈልጡ ኢኹም፣ እቶም ናይ ቀደም ከመይ ኣለዋ ኢኹም ትብሉኒ ከይረኣኹመን፣ ምክንያቱ ኩሉ ግዜ ስለ ዘላልየን ማለት እዩ። ጎይታ ስሙ ይባረኽ። ሌትሊ ምናልባት ኣይነገርኩኹምን፣ ሌትሊ ዝቐረባ ግዜ ዝኾነ ቅድሚ ኦገስት 3 ወርሒ ማለት ንገሊኹም ስንብድ ከብለኩም ይኽእል እዩ። እዚ በዓልቲ ቤተይሲ ንነዊሕ ዓመት ኣብ ዲያሊሲስ እያ ትኸይድ ነይራ፣ 6 7 ዓመት ማለት እዩ። ኪድኒ ፌሊየር ነይርዋ። ሶ ወል እግዚኣብሔር መገዲ ኣለዎ፣ ከመይ ከም ዝገብር ኣይትፈልጥን ኢኻ። እሞ ሌትሊ ሓደ ነገር ክግበር ስለ ዘለዎ፣ መቸም ታሪክ ከሕፅረልኩም፣ ኩሊት ክትወሃብ ስለ ዘለዋ፣ ካባይ ሓሊፉ ዝህባ የለን ዝብል ነገር ኮይኑ፣ ስለዚ ሕጂ ሓንቲ እያ ዘላትኒ፣ ክልተ ኣይኮነትን ዘላ። ሕጂ ክብሪ ንኣምላኽ። እና ፍቕሪ ብግብሪ ኢሎምን እሞ ጎይታ ረዲኡኒ ብጸጋ ኣምላኽ፣ I did that። ስለዚ ሓደ ሓደና ኣለና ማለት እዩ፣ ኣነን ንሳን ማለት እዩ። So I'm healthy, she is healthy። ነገር ኩሉ ናብ ቦትኡ ተመሊሱ ኣሎ። ኣምላኽ ተመስገን ይኹን። ክብሪ ንኣምላኽ። እሞ ኣብዚ ምስ ተጀመረሲ ከምዚ ምስ ተመለስና ገለ ክንዝምር፣ ከምቲ ቀደም ክዘልል ከምልኽ ገለ መለ ምስ ረኣዩኒ፣ ሰብ ምጥቃዕ ገዲፍዎ፣ ምዝላል ገዲፍዎ፣ ኢዱ ጥራይ ሒዙ ከምዚ ኢሉ፣ ሰብኣይ እንታይ እዩ ዝገብር ዘሎ? ብደሓን ድዩ? ብደሓን ድዩ? ብደሓን ድዩ? ብለና። ኩሉ ደሓን እዩ። ደሓን ኮይኑ ጎይታ ደሓን ገይርዎ እዩ። ስለዚ ተዘለልኩ ተዓለልኩሲ ጸገም የብሉን ክብለኩም ኢለ እየ። ክብሪ ንኣምላኽ። እዚ ኩሉ ኮለል ዝብል ዘለኹ ከዓ ክዘልል ስለ ዝደለኹ እየ ሕጂ። ወይ ይርዳእኩም እዩ። ኤርትራውያን ተኾንኩም ስርዳእ፣ ኤርትራ ኮለል ኢኻ ትብል ክሳዕ ኣብቲ ነጥቢ ክሳዕ ትመጽእ። እንታይ ክብል ደልዩ ኢኻ ትብል፣ መወዳእትኡ ኢኻ ኣሃ እምበኣር ነዚ ኢኻ ደሊኻ ትብሎ ማለት እዩ። ስለዚ ኩሉ ዝበልኩሲ ክዘልል ስለ ዝደለኹ እየ እሞ ኣበይ ኣለኻ ንዓ? ክብሪ ንኣምላኽ ይኹን። ሃሌሉያ። ሕጂ ኣነ ብሓንቲ እንድሕር ዘሊለ ዘይዘልል ሰብ ኣብዚ ገዛ ከይህሉ። ኣሜን። ክብሪ ንኣምላኽ ይኹን። ሕጉስ እንተሎ እንታይ ይግበር? ኣይሰማዕኩን፣ ኣይሰማዕኩን። ሕጉስ እንተሎ፣ ሕጉስ እንተሎ፣ ሕጉስ እንተሎ፣ ሕጉስ እንተሎ፣ ሕጉስ እንተሎ። ክንደይ ዝተሓጎሰ ሰብ ኣሎ ኣብዚ ገዛ? እልልታ። ሃሌሉያ። እልልታ ሕጂ እውን፣ እልልታ ሕጂ እውን። ምን ልሁና፣ ምን ልሁና፣ ምን ልሁና? ከዚህ በላይ፣ ከዚህ በላይ ምን ልሁና? ኣይኮነን ድዩ ብሩኻት? ካብዚ ንላዕሊ ጎይታ ክኾነልናን ክህበናን ዝደለየ ነገር የለን። ውሉድ ኢኹም ካብ በለና፣ ካብዚ ንላዕሊ እንታይ ዝገብር የለን፣ ዘሐጉስ ነገር የለን። ኣሜን ዶ ብሩኻት? ውሉድ ካብ ምብሃል። ትማሊ ንምሃር ነርና፣ ፓስተር ዮናታን ነገልግል ነርና ብዛዕባ እቲ ቀዳማይ፣ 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 ቀዳማይ ነገር ኣብ ቅድሚ ኣምላኽ ክንሕጎሰሉ ዘለና፣ ጎይታ ከም ዘለናዮ ተቐቢሉና፣ ከም ዘለኽዎ ተቐቢሉኒ። ከምኡ ገይሩ ዝቕበል ኣምላኽ እዩ ዘለና። There is nothing፣ ምንም ምኽንያት የብለይን ንሱ ክቕበለኒ ዝገብሮ። ኣለዎ ድዩ? የብሉን። ግን ብኸምኡ ፈትዩ እንታይ ገይሩና? ተቐቢሉና። ክብሪ ንኣምላኽ ይኹን። ስለዚ እቲ ዝተቐበለና ጎይታ እዚ እኳ ክውሕዶ፣ እዚ እኳ ክውሕዶ፣ እዚ እኳ ክውሕዶ። ሃሌሉያ። ሃሌሉያ። እልልታ። ሃሌሉያ። ሃሌሉያ። እልልታ ንዓኻ ንበይንኻ ጎይታ። እልልታ። በልሁዳ፣ በልሁ። ሃሌሉያ። በልሁዳ። ኣነ ክጅምር እሞ ድሓር እትወስኽ ሓራይ። ምክንያቱ ድምፅኻ ኣይረኸብኩኻን ኣበይ ከም ዘለኻ፣ C ዲኻ ዘለኻ፣ F ዲ ዘለኻ፣ ስኢነካ ፀኒሐ እሞ፣ ሃሌሉያ። ባባቴ ቤት ኢኻ ፅኒሕካኒ መስለኒ። ወስኸለይ ሓንቲ፣ ኣትሒትካለይ፣ ሕንቕ ኣቢላትኒ። ዋ፣ ተሳዕሲዕካ ዝተቋፃፀ እዩ። ኣይኮነን ድዩ ብሩኻት? ተዘሚርካ ፅቡቅ ጌርካ ዘምር እዩ። ሃሌሉያ፣ የሱስ ስምካ ይባረኽ። ስምካ ልዕል። ንስኻ በይንኻ ጥራይ ኢኻ የሱስ፣ ምንጪ ሓጎሰይ። ንስኻ በይንኻ ጥራይ ኢኻ የሱስ፣ ምንጪ ሰላመይ። ንስኻ በይንኻ ጥራይ ኢኻ የሱስ፣ ምንጪ ሓጎሰይ። ንስኻ በይንኻ ጥራይ ኢኻ የሱስ፣ ምንጪ ሰላመይ። ጽቡቕ ውህበት፣ ምሉእ ውህበት ካባኻ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ። ጽቡቕ ውህበት፣ ምሉእ ውህበት ካባኻ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ። ንስኻ በይንኻ ጥራይ ኢኻ የሱስ፣ ምንጪ ሰላመይ። ንስኻ በይንኻ ጥራይ ኢኻ የሱስ፣ ምንጪ ሓጎሰይ። ንስኻ በይንኻ ጥራይ ኢኻ የሱስ፣ ምንጪ ሰላመይ። ጽቡቕ ውህበት፣ ምሉእ ውህበት ካባኻ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ። ካብቲ ብዙሕ ምርኮ ዝባረኸ ልበይ ብዓኻ ሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብዓኻ ሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብዓኻ ሕጎስ ኣሎ። ሕጎስ ኣሎ ብዓኻ፣ ሕጎስ ኣሎ፣ ሕጎስ ኣሎ ብዓኻ፣ ሕጎስ ኣሎ። እልልታ። ብዓኻ ይሕጎስ ኣሎ፣ ይሕጎስ ኣሎ፣ ብዓኻ ይሕጎስ ኣሎ። ንብዓተይ ደሪስካ ኣጆኻ ትብለኒ፣ በትርኻ ምርኩስካን የጸና፣ ንስኻ ምሳይካ ሱስ ትዝምረልካ ምእታ ሱቕ ከይትብል ኢልካ ብኽያተይ ዛጊ ለዊጥካ፣ እቲ ለዊጥካ። ከምቲ ብዙሕ ምርኮ ዝማረኸ ልበይ ብዓኻ፣ ከምቲ ብዙሕ ምርኮ ዝማረኸ። ይሕጎስ ኣሎ ብዓኻ፣ ይሕጎስ ኣሎ ብዓኻ፣ ይሕጎስ ኣሎ፣ ይዕልል ኣሎ ብዓኻ፣ ይዕልል ኣሎ፣ ይዕልል ኣሎ ብዓኻ፣ ይዕልል ኣሎ፣ ይዘልል ኣሎ ብዓኻ፣ ይዘልል ኣሎ፣ ይዘልል ኣሎ ብዓኻ፣ ይዘልል ኣሎ። ንብዓተይ ደሪስካ ኣጆኻ ትብለኒ፣ ከይደክም ከይሕለል ብኢደይ ትሕዘኒ፣ በትርኻን ምርኩስካን የጸናንዓኒ። ንስኻ ምሳይኻ እንታይ ከይኮነ ትዝምረልካ እቲ ብስም ምርኮ ዝማረኸ ልበይ ብኣኻ ይሕጎስ ኣሎ፣ ይሕጎስ ኣሎ ብኣኻ። ይዕልል ኣሎ። ከአመድ ላይ የተነሳ ታሪክ ያለው እንደኔ፣ ምስጋና አለኝ የሚል ቃል የቆመልኝ ከጎኔ። በቃ አትበሉኝ ከጠላቴ ጥሩ ስራ የተፈታው ሰው ነኝ። የሱ ውለታ አለብኝ፣ የሱ ውለታ፣ የሱ ውለታ አለብኝ፣ የሱ ውለታ አለብኝ፣ የሱ ውለታ አለብኝ። ከአመድ ላይ የተነሳ ታሪክ ያለው እንደኔ፣ ምስጋና አለኝ የሚል ካለ ይቁምልኝ ከጎኔ። እብድ አትበሉኝ ከጠላቴ ጽኑ እስራት የተፈታው ሰው ነኝ። የሱ ውለታ አለብኝ፣ የሱ ውለታ። የሱ ውለታ አለብኝ። የሱ ውለታ፣ የሱ ውለታ አለብኝ፣ ዝም በይ አትበሉኝ። ከመይ ከመይ ተበልኩ፣ ከመይ እዩ ዝሕሸካ፣ ናይ በይንኻ ተኾንኩ። ሽዑ ዶ ይጥዕመካ? ሃሌሉያ፣ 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 ሃሌሉያ። የሱስ ጎይታ ኢኻ። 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 ሃሌሉያ። ብዋቴ ከመስግነካ፣ ከፊትካለይ ደገ ጽድቅኻ። ብዋቴ ስምካ ከመስግን፣ ሓድሽ ምስጋና ብኣፈይ ተንብር። ከፊትካለይ ደገ ጽድቅኻ፣ ብዋቴ ስምካ ከመስግን፣ ሓድሽ ምስጋና ብኣፈይ ተንብር። ብዋቴ ከመስግነካ፣ ከፊትካለይ ደገ ጽድቅኻ፣ ብዋቴ ስምካ ከመስግን፣ ሓድሽ ምስጋና ብኣፈይ ተንብር። ብዋቴ ከመስግነካ፣ ከፊትካለይ ደገ ጽድቅኻ፣ ብዋቴ ስምካ ከመስግን፣ ሓድሽ ምስጋና ብኣፈይ ተንብር። ምስጋናዬ፣ ምስጋና፣ ምስጋናዬ፣ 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 ምስጋና። ንዓኻ የሱሰይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ እልልታይ፣ እልልታ፣ እልልታይ፣ እልልታ፣ እልልታይ፣ እልልታይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ ኣምላኸይ፣ ንዓኻ የሱሰይ፣ ዋቴ ከመስግነካ፣ ከፊትካለይ ደገ ጽድቅኻ፣ ዋቴ ስምካ ከመስግን፣ ሓድሽ ምስጋና ብኣፈይ ተንብር። ዋቴ ከመስግነካ፣ ከፊትካለይ ደገ ጽድቅኻ፣ ዋቴ ስምካ ከመስግን፣ ሓድሽ ምስጋና ብኣፈይ ተንብር። ምስጋናዬ፣ ምስጋና፣ ሞጎስ ሞጎስ። ሞጎስ ንዓኻ። ስብሓት ስብሓት ስብሓት። ስብሓት ንዓኻ። ስግደት ስግደት ስግደት። ስግደት ንዓኻ። ክብሪ ክብሪ ክብሪ። ክብሪ ንዓኻ። ሞጎስ ሞጎስ ሞጎስ። ሞጎስ ንዓኻ። ስብሓት ስብሓት ስብሓት። ስብሓት ንዓኻ። ስግደት ስግደት ስግደት። ስግደት ንዓኻ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ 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 ይግባካ። Oh, I love ምስጋና። Oh, Oh, ኣሻዕ ዝማሬ። ኢየሱስ ይኹን ንዓኻ። Oh, ኣሻዕ ምስጋና። Oh, ኣሻዕ ኣምልኾ። Oh, ኣሻዕ ዝማሬ። ይኹን ንዓኻ። ምዝማረይ ንዓኻ እምበር ኢየሱስ። ምዝማረይ ንዓኻ እምበር ኢየሱስ። ንመን ዳሞ ትዕልልታይ ንዓኻ እምበር። ኢየሱስ። ንመን ዳሞ ትዕልልታይ ንዓኻ እምበር። ኢየሱስ ንመን ዳሞ። ትምዝላለይ ንዓኻ እምበር ኢየሱስ። ንመን ዳሞ ትምዝላለይ ንዓኻ እምበር። ኢየሱስ ንመን ዳሞ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ እዩ፣ ይግባካ እዩ። ይግባካ እዩ፣ ይግባካ እዩ። ነፍሴ ለመለመች፣ ለመለመች፣ ጌታ ስላገኘች፣ ስላገኘች። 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 ምንም ኣሎ ከም ዝናተይ ዝተገብረሉ ሰናይ። ምንም ኣሎ ከም ዝናተይ ዝተገብረሉ ምሕረት። ምንም ኣሎ ከም ዝናተይ ዝተገብረሉ ሰናይ። ምንም ኣሎ ከም ዝናተይ ዝተገብረሉ ሰናይ። እግዚኣብሔርሲ ዓቢ ነገር ገይሩለይ። እግዚኣብሔርሲ ሰናይ ነገር ገይሩለይ። እግዚኣብሔርሲ ዓቢ ነገር ገይሩለይ። እግዚኣብሔርሲ ሰናይ ነገር ገይሩለይ። ምንም ኣሎ ከም ዝናተይ ዝተገብረሉ ሰናይ። ምንም ኣሎ ከም ዝናተይ ዝተገብረሉ ሰናይ። እግዚኣብሔርሲ ዓቢ ነገር ገይሩለይ። እግዚኣብሔርሲ ሰናይ ነገር ገይሩለይ። እግዚኣብሔርሲ ዓቢ ነገር ገይሩለይ። እግዚኣብሔርሲ ሃሌሉያ። ሰናይ ነገር ገይሩለይ። ኃጢአተኞች ሳለን እግዚአብሔር አሰበን፣ ከፋንድያ ላይም ከፍ ከፍ አደረገን። በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። ምስጋና፣ ምስጋና፣ ክብር፣ ምስጋና፣ ምስጋና፣ ክብር ለአምላካችን፣ ለአምላካችን፣ ለአምላካችን። አእምሮን የሚያልፍ ሰላሙን ሰጥቶናል። በጌታ በኢየሱስ ሁሌ ደስ ይለናል። ምድር ብትናወጥ አንዳች አንሆንም። የወደደን ኢየሱስ ፈጽሞ አይተወንም። ምድር ብትናወጥ አንዳች አንሆንም። የወደደን ኢየሱስ ፈጽሞ አይተወንም። ምስጋና፣ ምስጋና፣ ክብር፣ ምስጋና፣ ምስጋና፣ ክብር ለአምላካችን፣ ለአምላካችን ለእግዚአብሔር፣ ለአምላካችን፣ ለእግዚአብሔር፣ ለአምላካችን ለእግዚአብሔር። ጣይ፣ ጣይ፣ ጣይ። ንብዘሎ ፈጢርካዮ፣ ብቓልካ እውን ተፈጢሩ ኣሎ። ስለዚ ንስኻ ኣምልኾ ውዳሴ ንኽትወስድ ብቑዕ ኢኻ። ስለዚ ንስኻ ኣምልኾ ውዳሴ ንኽትወስድ ብቑዕ ኢኻ። ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር ሓያል። ኣልፋን ኦሜጋን ዝነበርካን ዘለኻን ኩሉ እግዚኣብሔር ሓያል፣ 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 ሓያል። ጻድቕ፣ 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 ጻድቕ። ቅዱስ፣ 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 ቅዱስ። ክበር፣ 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 ክበር። ንብዘሎ ፈጢርካዮ፣ ብቓልካ እውን ተፈጢሩ ኣሎ። ስለዚ ንስኻ ኣምልኾን ውዳሴ ንኽትወስድ ብቑዕ ኢኻ። ስለዚ ንስኻ ኣምልኾ ውዳሴ ንኽትወስድ ብቑዕ ኢኻ። ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር ሓያል። ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር ሓያል፣ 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 ሓያል። ጻድቕ፣ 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 ጻድቕ። ቅዱስ፣ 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 ቅዱስ። ክበር፣ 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 ክበር። ሓያል፣ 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 ሓያል። እልልታ፣ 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 እልልታ። ኩነታትና ኣብ ዘለዎ ይሃሉ፣ ንእግዚኣብሔር ክነምልኾ ኢና። ንእግዚኣብሔር ክነኽብሮ ኢና። ኩነታትና ኣብ ዝሃለወ ይሃሉ ንኣምላኽና ከነምልኾ ኢና። ካብ ምምላኽ ዝኸልኣና ገለ ነገር የለን፣ የለን። ኣፈይ ክዓብሱ ሱ ከብሉኒ ከይዝምረልካ ኣነ ኸይቃኒ። መን እሞ ዓግሶ እቲ ውሽጠይ ዘሎ መመሊሱሲ ይግንፍል ኣሎ። ጠላት ወዮልህ፣ ነካካኸኝ ወዮልህ። ተነኻኺፍካኒ ኣለኻ ወይልኻ። ኣነ ኸኣ ንኣምላኸይ ከምልኾ እየ፣ ንኣምላኸይ ከኽብሮ እየ፣ ኣሜን። ንኣምላኸይ ክዝምረሉ እየ፣ ኣሜን። ንኣምላኸይ ክዕልለሉ እየ፣ ኣሜን። ንኣምላኸይ ዝግብኦ ክብሪ ክህቦ እየ። ሃሌሉያ። ኣፈይ ክዓብሱ ሱ ከብሉኒ ከይዝምረልካ ኣነ ኸይካነ። መን እሞ ዓግቶ እቲ ውሽጠይ ዘሎ መመሊሱሲ ይፍልፍል ኣሎ። ሃሌሉያ። እልልታ። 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 እሰይ፣ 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 እሰይ። እልልታ፣ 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 እልልታ። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? እንዴ፣ እንዴ። ኣታ ኩሉ ትኽእል፣ ኩሉ። መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይመስለካ? ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? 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 እልልታ ንንጉስ። እልልታ፣ እልልታ። እሰይ፣ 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 እሰይ። እልልታ። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? እልልታ። ሃሌሉያ። መመሊስና፣ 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 መመሊስና ሎሚ ድማ ንባርኸካ። መመሊስና፣ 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 መመሊስና ሎሚ ድማ ሃሌሉያ፣ ሃሌሉያ፣ እልልታ፣ እልልታ፣ ሃሌሉያ። የስ፣ ሃሌሉያ። እዚ ድንገተኛ መጥቃዕቲ ይበሃል ንጸላኢ። ኣሜን፣ ኣሜን። ሃሌሉያ። እንታይ ረኺቦም ክበሃል ከሎ ኣይንነግርን፣ እሰይ። ግን ነጥቅዕ። ሃሌሉያ፣ ሃሌሉያ፣ ሃሌሉያ። ኩነታትና ኣብ ዘለዎ ይሃሉ፣ ሕጂ እውን፣ ሕጂ እውን ክነምልኽ ኢና። ሕጂ እውን ክነምልኽ ኢና። ሕጂ እውን ክነምልኽ ኢና። ሕጂ እውን ከምልኽ። ሕጂ እውን ከምልኽ። ሕጂ እውን ከምልኽ። ሕጂ እውን ከምልኽ። እልልታ ጣቕዒት በሉ። ሃሌሉያ። ጎይታ ይባርኩም። ግዜ ተፈቐዶ፣ ምስ ግዜ ኸዓ ኮንሸስ ኢኹም ግዜ። ስለዚ ቃል ኣምላኽ ከይተዛረብኩ ኸዓ ግዜ ከይብላዕ፣ እንታይ ደኣ እዩ ዘባይ ስቕ ኢሉ ዘዝልለካ ጥራይ ከይትብሉኒ። ሕጂ ድማ ዘዝልለካ ምኽንያት ከዓ ክዛረብ እየ። ምኽንያቱ ብምኽንያት ኢኻ ትዘልል። ተዘየሎ ገለገሊኡ መዛሙርሲ ከይፈለጥካ ስቕ ኢልካ ኢኻ ትዝምሮ። ዳኛዬ፣ ዳኛዬ ኢሎም ክዝምሩ ከለዉ ንስኻ ከይፈለጥካ ስቕ ኢልካ ዳኛዬ፣ ዳኛዬ ትብል። ንሶም ጸገሞም ፓስተር መድረኽ ከሊእዎም ንብዙሕ ዓመት፣ ካሊእ ፓስተር መጺኡ ስለ ዝሃቦም ማይክሮፎን ሽዑ እዮም ዳኛዬ መጺኡለይ ዝብሉ። ህዝቢ ኣምላክ ከዓ ኣይተረድኦን። ስቕ ኢሉ ዳኛዬ፣ ዳኛዬ። ጠጠው ኢልካ ተሓተትካ እንታይ ኮንካ ክትዝምር ዘለኻ? እንድዒ፣ እንድዒ፣ እንታይ ፈሊጠ እሞ። እሞ ብምኽንያት እዩ ዝዝለል። Thank you, thank you። ብምኽንያት እዩ ዝዝመር። ኣሜን ዶ? ብምኽንያት እዩ ዝዕለል። ብፍላይ እልልታ ምኽንያት ኣለዎ ኩሉ ግዜ። ኣሜን። እልልታ ምኽንያት፣ ፓስተር መቸም ኣይተዓልላ ይብለክንን እዩ። ያውም ሰብኡት ከማን ተዓለሙ ዕልልታ ከም ዝብል እየ ዝፈልጥ ኣነ። ምኽንያቱ ኣብ ዕልልታ ምስጢር ኣሎ። ስቕ ኢልካ ኣይመጸልካን እኮ ዕልልታ። ክብል ኢልካ ዝመጸል፣ እወ። በልዮ፣ በልዮ፣ በልዮ። ኣብ ሰፈር እስራኤላውያንሲ ዘይተሓስበ ዕልልታ ኮይኑ። እቶም ፍልስጤም ሽዑ እንታይ ኢሎም? ኣምላኾም ኣብ ማእከሎም ኣሎ። ጉዳችን ፈላ ኢሎም በኣምሓርኛ። ኣምላኽ ይመስገን። ሃሌሉያ። ስለዚ ዕልልታ ኣይተቋርጹ። እቲ ዕልልታ ዝፈልጥ ህዝቢ ኸዓ፣ እቲ ዕልልታ ዝፈልጥ ህዝቢ ኣብቲ ቋንቋ እንግሊሽ ዕልልታ ስለ ዘይብሎም፣ ብእንግሊሽ ዕልልታ ስለ ዘይብሎም፣ ዕልል ክብሉ ከለዉ ኸዓ ስለ ዝሽገሩ፣ ጨድር ገለ እዮም ዝብሉኻ። ዋይ ኢልካ ጨድር። ኡይ ማለት ካብ ዓድና እንታይ ረኺቡ እዩ መርድእ ኢኻ ትበሃል። ስለዚ ዝሓሸን ዝበለጸን ሂቡና ኣሎ። እንታይ ንብሎ? ሃሌሉያ። ክብሪ ንኣምላኽ ይኹን። ዋል ሓንቲ ክቴ ክሳዕ ትባሉ ኸዓ ኣይትጸበዩ። ማሰ ፍሽኽ በሉ። ገለገሌኹም ገጽኩም ስሪኦ ኣለኹም። What happened? ዋ፣ ካብ ቤት እግዚኣብሔር ሓሊፍካ ኣበይ እሞ ክሰሓቕ? ዘስሕቕ ነገር እኮ የለን ኣብ ገጽ ምድሪ። ኩሉ ነገር ዘኾሪ ምስ ረኣኻዮ፣ እቲ ኢኮኖሚ፣ እቲ ኮቪድ፣ እቲ ቪዛ ክኸልኡኻ ከለዉ ኩሉ ምስ ረኣኻዮ ዘስሕቕ ነገር የለን። ኣብ ቤት ኣምላኽ ኢኻ ትስሕቕ፣ ኣብ ቤት ኣቦኻ ኢኻ ትስሕቕ። ሃሌሉያ። ክብሪ ንጎይታ ይኹን። ሓደ ግዜ ኣብ ሓደ መርዓ ነጊረኩም ክኸውን ኣይፈልጥን እየ። ኣየብዛሕካዮን ዶ ኢለናኒ። ኢሂ፣ ፋጻ ኸኣ ጀሚርካ ኣብ ቤተ ክርስቲያን? ፋጻ ተጀሚሩ ናይ ዓዋሉ ገለ ኢለናኒ። ኣደ ኢለየን፣ እግዚኣብሔር ንህዝቡ ኢሉ ይጽውዖም ኢለየን። እግዚኣብሔር ንህዝቡ ብምንታይ ይጽውዖ? ብፋጻ ይጽውዖ። እግዚኣብሔር እንድሕር ኣፋጺ ንሕና ኸኣ ነፋጺ። ኣይኮነን ድዩ? እግዚኣብሔር እንድሕር ስሒቑ ንሕና ኸኣ፣ እግዚኣብሔር ይስሕቕ እዩ ዝብሎ እኮ። ዳዊት ክዛረብ ከሎ እግዚኣብሔር እንታይ ይገብር? ይስሕቕ። ስለዚ ትስሕቕ ኢኻ። ክብሪ ንኣምላኽ ይኹን። ሃሌሉያ። ዋላ ሰሓቕ ዘይመጸካ ከሎ ትስሕቕ ኢኻ። ሃሌሉያ። ክብሪ ንኣምላኽ ይኹን። ንሓንሳስ ንጎ ተሲኤ ሓዙለይ ኣብቲ መስትያት ይርኢ እሞ ዘስሕቕ ነገር ኩሉ ምስ ሰኣንኩ ሱቕ ኢለ ነቲ መስትያት ይርኢ ስቕ ኢሉ እሞ መዓልተይ ሰሓቕ ኮይና ትውዕል ሽዑ። 32 ስንኻ እንዳተረኣየ ትኸይድ። እንታይ ኢኻ ረኺብካ ክብሉኻ ከለዉ ዘይትነግር እዩ። ዘይትነግር እዩ። ሃሌሉያ። ክብሪ ንጎይታ ይኹን። ሃሌሉያ። ሓራይ በሉ ሳዕስዕ እሞ ስራሕካ ኣይትረስዕ ኢሎሞ። መጽሓፍ ቅዱስኩም ኣብ ወንጌል ሉቃስ ምዕራፍ 8 ቁጽሪ 23 ክሳዕ 27። ፓስተር በቲ ጥዑም ድምፁ ከንብበልና እዩ። ትማሊ ንሱ እዩ ብምንባብ ኣገልጊሉና። Thank you። ወንጌል ማቴዎስ፣ ወንጌል ሉቃስ ደኢለ ሻምናይ ምዕራፍ ኢለ ሓቀይ 23 ክሳዕ 27። ሕራይ ማይክ። Yeah, you're on. ሕራይ ኣሎ ማይክ፣ ማይክ፣ ማይክ። You are on. ትስማዕ ኣለኻ። እሺ፣ 23 ምዕራፍ 8 ከምዚ ይብል። ክኸዱ ከለዉ ኸዓ ደቀሱ። ህቦብላ ንፋስ ኣብ ባሕሪ ወረደ፣ ነታ ጃልባ ኸዓ ማይ መልኣ፣ ፍርሃት እውን ሓዞ። ሽዑ ናብኦም ቀሪቡ፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸዓ ተንሲኡ ነቲ ንፋስ ነቲ ማዕበል ማይን ገንሖ እሞ ስቕ በለ፣ ህድኣት እውን ኮነ። ሽዑ "ኣበይ ደኣ ኣላ እምነትኩም?" በሎም። ፈሪሆም ከኣ "እዚ ንፋስን ማይን ዝእዘዝዎ እሞ ዝእዘዝዎስ መን ኮን ይኸውን? መን ኮን እዩ?" እናተባሃሉ ተደነቑ። ኣሜን። ኣቦ ነመስግነካ ኣሎና። ደቅኺ ብእግዚኣብሔር ተምሃሩ ክኾኑ እዮም፣ ሰላሞም ከዓ ኣዝዩ ብዙሕ ክኸውን ኢልካና ኢኻ እሞ ስለ ዘስተምህረና ጽቡቕ መንፈስካ ነመስግን። እግዚኣብሔር ነኽብረካ ኣሎና፣ እግዚኣብሔር ነባርኸካ ኣሎና። ብነገር ኩሉ ክብሪ ጠሊልካ ንስኻ ውሰዶ። ኣሜን። ኣምላኽ ተመስገን። ጎይታ ስሙ ይባረኽ። ኣሜን። ዌል፣ ስለ እዚ ቤተ ክርስቲያን ከይመስገንኩ ክሓልፍ ኣይደልን። ኩሉ ግዜ ንዓና ክፉት ደገን ክፉት ልብን ስለ ዘለዎ፣ ስለ ፓስተርኩም ንጎይታ ኣዚና ነመስግኖ፣ ስለ ሽማግለታት ማሕበር ንጎይታ ኣዚና ነመስግኖ። Whenever we are ደዊልና ክንመጽእ ኢና እንተበልናዮ ዌልካም ዝብል ልቢ ስለ ዘሎ ንጎይታ ነመስግኖ። ኣብ ገለገለ ቦታ ይቕበሉኻ እሞ እቲ ገጾም ግን ኣይትፈትዎን ኢኻ። ማለት እዚ ኣገልጋሊ ስለ ዝኾንካ ይቀበል ዓይነት ኣቀባብላ ይቀበሉኻ፣ ድሓር ተማዊትካ ከዓ ትሓልፋ ማለት እዩ። ኣብዚ ግን ኩሉ ግዜ ፍሕሽው ገጽ ያው ሞስት ዌልካም ዝብል ስለ ዘሎ ንጎይታ ኣዚና ነመስግኖ። ጎይታ ስሙ ይባረኽ። ኣብዚ ጠጠው ምባል ድማ ከም ግቡእ ገይረ ይወስዶን ኣነ ይግባኣኒ ዝብሎ ቦታ ኣይኮነን። ኣምላኽ ብምሕረቱ ጠጠው ዘብለካ ቦታ እዩ። ሞጎስ ክትረክብ ከለኻ እዩ ኢኻ ኣብዚ ቦታ እሞ ንኣምላኽ ክብሪ ጠቕሊለ ይህቦ። ጎይታ ስሙ ይባረኽ። ኣብ ማእኸልና ድማ ኣዝየ ዝፈትዎ ፓስተር ጆርጆ ኣቦና ኣያና፣ he's an icon actually, our remaining icon። እሞ ንዕኡ ምስ ረኣኹ ትማሊ ኣዝየ ተሓጒሰ። ኣሪጉ እዩ በቃ እንድዒ ገለ ኢሎምኒ ምስ ረኣኽዎ ግን ገና ጎበዝ እዩ ዘሎ። ገና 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 ጎበዝ እዩ ዘሎ። ኣሜን። እሞ ንጎይታ ኣዝየ መስግኖ። I think ዝደየብናሉ መደያይቦ ኩሉ ግዜ ምዝካር ኣዝዩ ሰናይ እዩ። ኩሉ ግዜ። ምክንያቱ ሓደ መዓልቲ እታ መደያይቦ ሲ ክንወርደላ ከዓ ክትድልየና እያ። እሞ ነዚኦም ከም ዝበሉ ኣቦታት ዕፅፊ ክብሪ፣ ነዚኦም ከም ዝበሉ ዕፅፊ ፍቕሪ ኢኻ ትርእዮም። ድሓር ድማ whenever you see them ተስፋ ኢኻ ትርኢ። ንዕኡ ክርኢ ከለኹ ኤርትራ እየ ዝርኢ። ተስፋ ኣለና እየ ዝብል እሞ ጎይታ ሓልወልና፣ ዓቅበልና፣ ተስፋ እታ ምድሪ ከይረኣየ ከይሓልፍ እንዳበልኩ እየ ዝጽሊ። ሲሪየስ እየ ዝብለኩም፣ ስለ ዝረኣኽዎ ኢለ ኣይኮንኩን። እቶም ዘለውና እግዚኣብሔር ክሕልወልና፣ because እታ ቤተ ክርስቲያን ኤርትራ ዘላሲ ብምኽንያቶም እያ። እቶም ኣብ እስር ቤት ኮይኖም ዋጋ ዝኸፍሉ ዘለዉ እሳቶም ኣብኡ እንተዘይኮኑ ሲ ከመይ ጌራ ምሃለወት እታ ቤተ ክርስቲያን ኤርትራ? ሒዝኩም ንሓሳበይ ትማጻጽኣ ኣጥፍእ ከተብል እዩ መጺኡ እቲ ማዕበል ግን እግዚኣብሔር ሓልዩና ኣሎ እሞ ንጎይታ ኣዚና ነመስግኖ። ግን ሓደ ነገር ጥራይ ክገድፈልኩም ይደሊ እግረ መንገደይ። ሓደ ነገር ክገብር ክሓስብ ከለኹ፣ ዝኾነ ይኹን ነገር ክሓስብ ከለኹ፣ ነቶም እተኣስሩ ኣቦታት ብሰንኪ ወንጌል ተኣሲሮም ዘለዉ ንኡ ክሓስብ ይጅምር። እሶም ብሰንኪ ወንጌል ኣብቲ ቦታ ኣለዉ፣ ንሕና ኸዓ ኣብዚ ክንፈላለ፣ ክንበኣስ፣ እዚ ዘይሃብካኒ፣ ኣገልግሎት ዘይሃብካኒ ገለ፣ I mean, we have፣ እንታይ ይብሉ እሳቶም ኣብኡ ኮይኖም? ስለታ ቤተ ክርስቲያን ኢሎም ዕድሚኦም፣ ህይወቶም፣ ግዜኦም፣ ናብርኦም፣ ኩሉ ነገር ደቆም ከይረኣይዎም ዓብዮም፣ ከይረኣይዎም ተመርዕዮም፣ ኩሉ ኮይኑ ሲ፣ ኩሉ ዋጋ እንዳኸፈሉስ፣ ኣነ ንስኻትኩምሲ ገዛ ገዛ ክንጻወት ኣብ ቤተ ክርስቲያን ኣዝዩ የሕዝነኒ። Very sad, very sad። እና ብዋጋ ናይ ካልኦት ሰባት ኢና ንጻወት ዘለና። ስለዚ ኩሉ ግዜ ዝዘክሩ እንታይ ይገብር ኣለኹ ኢልኩም ሕሰቡ እሞ፣ ነዚ ነገር እዚ ዝኸፈሉ ክቡር ዋጋ ኣለዉ እሞ፣ ስምዕዎም ኢኹም። You are privileged ፓስተር ጆርጅ ኣብዚ ምህላው፣ ፓስተር ኣኽሊሉ ጎይታ ይባርካ። ላስት ታይም ደዊለሉ ከዕርፍ ደሊናዮ ኣብዚ ቦታ እዚ ምሳና ምስ በለኒ እግዚኣብሔር የዕርፍካ ኢለዮ። እዚ እዩ ኣገልግሎት ማለት እሞ፣ thank you ፓስተር፣ ስለ ቤትካ፣ ስለ ኣገልግሎትካ፣ ስለ ትልብኻ፣ ከምዚ ክትገብር ስለ ዝፈተኻ። ንዑ ምዕራፍ ማለት ነታ ኤርትራ ቤተ ክርስቲያን ምዕራፍ ማለት እዩ እሞ፣ ከየመስገንኩ ክሓልፍ ኣይደልን እሞ፣ ጎይታ ይባረኽ። We love you ፓስተር ጆርጆ፣ ንፈትወካ ኢና። ዕድሜኻ ክነውሕ ንጽሊ፣ ብጥዕና ጠጠው ክትብለልና ንጽሊ። ክብሪ ንኣምላኽ ይኹን። ጎይታ ስሙ ይባረኽ። ክብሪ ንጎይታ ይኹን። ኣራይ የስ፣ ኣጣቕዑ ጽቡቅ ገይርኩም። ያ፣ ሃሌሉያ። እሞ ዘንበብናዮ ክፍሊ ኣርእስቲ እንታይ ሂበ ኣለኹ? ማዕበላት ህይወት ኢለ ኣለኹ። ማዕበላት ህይወት። ማዕበል ጥራይ ዘይበልኩሉ ምኽንያት ድማ ምኽንያት ኣለኒ። ምኽንያቱ ማዕበል ሓንሳእ ጥራይ ዝመጽእ ዘይኮነሲ ማዕበላት እዩ፣ ዝቕጽል ነገር እዩ፣ ማዕበላት እዩ። እሞ ቅልጥፍ ኢለ ገለ ነጥብታት ከቐምጠልኩም። ኣብ ዝረኣናዮ ክፍሊ ጎይታና የሱስ ክርስቶስን ደቀ መዛሙርቱን እዮም ዘለዉ፣ ብታ ጃልባ እዮም ዝኸዱ ዘለዉ። እና ኤቭሪቲንግ ክጅመር ከሎ ኩሉ ነገር ደሓን እዩ ዝመስል። ክብገሱ ከለዉ ካብ ጎይታ ቃል ተቐቢሎም እዮም መገዶም ጀሚሮም። ግን ብድንገት፣ ብድንገት ክበልኒ ኣይሰማዕኩን። ብድንገት ግን ነገራት ክለዋወጥ ጀሚሩ። ብድንገት ብሃንደበት በዚ መጸ ዘይተባህለ ነገራት ክለዋወጥ ጀሚሩ። ገርመኩም ከዓ ሉቃ፣ ብፍላይ ማርቆስ ክዛረብ ከሎ ብዛዕባኡ ብዙሓት ጀላቡ ነይረን ኣብቲ ከባቢ። ግን እቲ ማዕበል ዝዓለመ ናብ መን እዩ? ናብታ ጎይታን ደቀ መዛሙርቱን ዝነበርዋ ናብኣ ገጹ እዩ። ካልእ ጀላቡ ኣለዋ፣ ግን ትኽ ኢሉ ናብታ ጎይታ ዘለዋ ጃልባ ናብኣ እዩ መጺኡ እቲ ማዕበል። ማለት እንታይ እዩ ዝርዳእካ? መንፈሳዊ ነገር ይካየድ ከም ዘሎ እዩ ዝርዳእካ። ነተን ካልኦት ዋላ ሓንቲ ዘይገበረን ነዛ ጃልባ እዚኣ ከናውፃ ክንርኢ ኣለና። እሞ ካብዚ ሎሚ ክዛረቦ ሓሲቦ ዘለኹ ክፍሊ፣ ህይወት ብዝተፈላለየ መልክዑ ማዕበላት እተመልኣ ምዃኑ ንምፍላጥ እዩ። ኩሉ እንተረሳዕኹም፣ ህይወት ብሓፈሽኡ ኣብ ቤት ኣምላኽ ምስ ጎይታ ጉዕዞ ምስ ጀመርካ ብዝተፈላለየ መልክዕ ብዝተፈላለየ መገዲ ማዕበላት እተመልአት እያ። ብቋንቋ እንግሊዝ ኢነቪተብል ትብሎ፣ ዓዲምካዮ ዘይኮነ በቃ ኣሎ፣ ትሕዝ ኢልካ ትሕዞ እዩ። ሓደ ሓደ ነገር ዘሰንብደና ከይፈለጥናዮ ስለ ንጸንሕ እዩ፣ ከይተረዳኣና ስለ ዝጸንሕ፣ ወይ ድማ እቶም ናብ ጎይታ ዘምጽኡና ኩሉ ነገር ስታቤነ ክኾነልካ ኢሎም የምጽኡና። ኩሉ ነገር፣ ኩሉ ነገር እዩ፣ ኣልጋ ብኣልጋ እዩ ክርስትና ይብሉኻ። እሞ ምስ መጻኻ ሽዑ ዋ ኣነሲ ቀደም ይሕሸኒ ነይሩ፣ ኣብዚ ምስ ጀመርካ ከምኡ እዩ። ዋይ ንድሕሪት ከይትምለስ ግን እግዚኣብሔር እንታይ ገይርዋ? እታ ቢንቶ ሰይርዋ። እታ ዝመጻኻላ ቢንቶ ምልስ ተበልካስ ተሰይራ። እንታይ ኢኻ ክትገብር ሽዑ? ወደፊት፣ ወደፊት፣ ወደፊት። ክርስትና ኩሉ ግዜ ንቕድሚት እዩ። ግን ሓደ ነገር ክትፈልጥ ኣለካ፣ ኣብ ህይወት ውሽጢ እንታይ ከም ዘሎ፣ ማዕበላት ከም ዘሎ። እሞ ኸዓ እቲ ማዕበላት ድማ ንዓኻ ኣማኒ፣ ንዓኻ ንክርስቲያን እምበር ንኻሊእ ከም ዘይኮነ ክትፈልጦ። ዋ እቶም ካልኦት ከዳ፣ እቶም ኣብ ደገ ዘለዉ፣ ዋ ቁሪ ናበይ ደሊኻ? ኣይሰማዕኩን። ዋ እቶም ዕሩቓት ከ? እሶም ዳ ትሑዛት እንዲዮም፣ ዓለም ትሕዝቲ እያ። ስለዚ ናባኻ ገጹ እዩ ማዕበል ዝዕልም ማለት እዩ። ስለዚ ብዛዕባ እዚ ግን ንቑሕ ወይ ድማ ብዛዕባ እዚ ድሉው እንተ ደኣ ኮንካ ግን ኣየሰንብደካን እዩ። ዘይፈለጥካዮ ነገር እዩ ዘሰንብደካ ክብለኩም ደልየ ማለት እዩ። ስለዚ ቀንዲ ሓሳባተይ እንታይ ክብል ደልየ፣ ኣብ ህይወት ብዝተፈላለየ መልክዕ ማዕበል ይመጽእ እዩ። መብዛሕትኡ ሰይጣን ንጥፍኣት ኢሉ የመችኦ እሞ ኣምላኽ ድማ ንትምህርትናን ንጥቕምናን ይልውጦ። ከመይሲ ኣምላኽ ዘይፈልጦን ንሱ ዘይክእሎን ኣይገጥመናን እዩ። God is not surprised። ኣምላኽ ሲ ወይ ኣብኡ ዲኺ ዘለኺ? ንዓስኪ ንዓ ገብርኤል፣ ንዓስኪ መልኣኽ ገለ ኢሉስ ኣይጓየን እግዚኣብሔር። He already knows። ያው ንሓንሳእ ሱቕ እዩ ዝብል፣ ብኡ ክትሓልፍ ከለኻ ኣጽቅጥ። እስጢፋኖስ ብእምኒ እናተወግረ ጎይታ የሱስ ጠጠው ኢሉስ ኣውጊርዎ ብእምኒ፣ ኣቕቲልዎ። ጠጠው ኢሉ ጎይታ የሱስ ብእምኒ እናቐተልዎ ከሎ ይኽእል ዶ ነይሩ ጠጠው ከብሎ ግን ጠጠው ኢሉ ኢልዎ። ይገርም እዩ። ኣብ ሰማይ ምስ ከድና ክንሓቶ ኢና ንጎይታ፣ ንምንታይ ከምኡ ጌርካ ክንብሎ እምበሪ፣ ገለገሊኡ መፅሓፍ ቅዱስ ዘሎ ይርዳእካን እዩ። ጴጥሮስን ያዕቆብን ዝበሃሉ እስር ቤት ኣትዮም ክልቲኦም፣ ሓቀይ ዝክሩ እንዲኹም? ኣብ ሰበይቲ እንዳማቶም ኣይተረኽቡ፣ ክሰርቁ ኣይተረኽቡ፣ ገለ ኣይተረኽቡ። እንታይ ወንጌል ክረኽቡ፣ ክሰብኩ። ድሓር ወሲዱ ከዓ ኣሲርዎም ሄሮዶስ። ድሓር ንያዕቆብ እንታይ ገይርዎ? ብሴፍ። ንጴጥሮስ ከዓ መላእኽቲ ገይሩ ኣውቶማቲክ ማዕፆ እንዳገበረ ሸረረረረረ ኣቢሉ ውፅእዎ። ዋ፣ ያዕቆብ ደኣ እንታይ ገበረ? ኣብ ሰማይ ምስ ከድና ክንሓቶ ኢና ንጎይታ። ስለዚ ኣብ ህይወት ብዙሕ ሕቶ ኣሎ፣ መልሲ ዘይንረኽበሉ። ኣብ ሰማይ ምስ ከድና ግን መልሲ ንረኽበሉ ብዙሕ ነገር ኣሎ። ሕጂ ገለገሊኡ ጸሎት ብሩኻት ኣሜን ኢልካ ኢኻ ትውድኦ። ኣይውዳእን እያ ተበልካ ተበልካ ኣይትረኽበሉን ኢኻ መልሲ። ስለዚ መልሲ ስለ ዘይብሉ እቲ ሕቶ ይዝከረኩም ዲ ቀደም ክንመሃር ከለና ሃ ለ ሓ መ ይህቡኻ ምርጫ ምሽ ሃ ከምዚ ለ ከምዚ። ኣብዚ ናይ መንፈሳዊ ዓለም ግን ሃ መልሲ የለም፣ ለ መልሲ የለም፣ ሓ መልሲ የለም፣ መ መልሲ የለም። ተወዲኡ። እንታይ ደኣ እዩ መልሱ? ብምስጋና ኣዓጽዎ ኣለኹ። ኣሜን። Because I don't have an answer. ንምንታይ ከም ዝኾነ እንተበልካ ምላሽ ዘይትረኽበሉ ነገራት ስለ ዘሎ እዩ። እዚ እንተ ደኣ ፈሊጥካ ድማ ኣብቲ መንፈሳዊ ህይወትካ ጸኒዕካ ክትነብር ትኽእል ኢኻ ክብለኩም ይደሊ። ስለዚ ማዕበላት ህይወት ኣብዚ ቦታ እዚ ድማ ብዛዕባ ማዕበል ክዛረብ ከለኹ ድማ ኣምላኽ ዘይፈልጦ ነገር የለን። ኩሉ ካብኡ ኾነ፣ ኩሉ ብኡ ኾነ፣ ካብቲ ኾነ ዘበለ ኩሉ ብዘይብኡ ዝኾነ ነገር የለን። So whatever ካብታ ጎይታ ተቐበልካላ መዓልቲ ጀሚሩ ኣብ ህይወትካ ዝኸውን ነገር ካብ ፍቓድ ኣምላኽ፣ ካብ ሓሳብ ኣምላኽ፣ ካብ ምኽሪ ኣምላኽ ወጻኢ ኣይኮነን። ኩሉ ዝፈልጥ እግዚኣብሔር እዩ ዘለና። ይኽእል ከኣዩ። ከምቲ ሲድራቅ ሚሳቅ ዓብድኔጎን ዝበልዎ ከምዚ ጥራይ ኢኻ ትብል፣ ኢድና ኣይንህብን ኢና። ኤርትራዊ ሓቦ እዩ ዘለዎም። ኢድናሲ ኣይንህብን ኢና። ኣንታ ግደፍ፣ ኢድናስ ኣይንህብን ኢና። ኣብ መብዛሕትኡ ሰብ እኮ ኣብቲ ኤርትራዊ ደስ ዝብለኒ እንታይ እዩ፣ ናብ ጎይታ ከተምፅኦ ብክንደይ ፃዕሪ ኢኻ። ሓደ ኤርትራዊ ጎይታ ክቕበል ከሎ ክንዲ 1000 ካሊእ ዓሌት እየ ዝሓስቦ ኩሉ ግዜ። ምስ ኣተወ ዘይወፅእ ኤርትራዊ እዩ። ንኽኣቱ ኸዓ ትጋደሎ ኸዓ ንሱ እዩ። ብኩሉ ረቲዕኻዮ እኮ ኢኻ። ከምዚ እኮ እዩ ህይወት፣ ከምዚ ዝበልካዮ፣ እቲ ኤርትራዊ ሓቦ ከብለካ ብውሽጢ ሒዞ። ናይ ኣቦታትና፣ ኣባሓጎታትና ገለ ይብለካ፣ ዝሓዞ እኮ ይብል ሰው ግን ይብለካ። ግን ብዝኾነ ኮይኑ መንፈሳዊ ህይወት ብሓቦ ዘይኮነ ብጸጋ እዩ ዝኽየድ። ኣራይ ዶ ብሩኻት? ስለዚ ብዛዕባ ኣብ ህይወት ዝገጥሙና ማዕበላት ክንፈልጦም ዘድልየና ነገራት ክዝርዝረልኩም እየ። ቀዳማይ፣ ኣብ ቁፅሪ 18 ከም ዝረኣናዮ ንማዕዶ ክሳገሩ ኣዘዘ። ንማዕዶ ክሳገሩ ኣዘዘ። ቀዳማይ፣ ማዕበል መዲብካዮ ዝመጽእ ነገር ኣይኮነን። እምበር ከም ዝመጽእ እንድሕር ተረኣ ፈሊጥካ ኩሉ ቅድመ ምድላዋት ክትገብር ትኽእል ኢኻ። እዞም ሰባት፣ እዞም ደቀ መዛሙርቲ እዚኣቶም ሓሲቦሞ ክኸውን ይኽእል ኢሎም ፈጺሞም ኣይገመቱን። ክልተ ነገር ዘይገመትሉ ምኽንያት፣ ሓደ ጎይታ ምስኦም ኣሎ፣ ካልኣይ ወቕቱ ኸ ኣይኮነን። እቲ ግዜ እቲ ግዜ ናይ ማዕበል ኣይኮነን። ኣብቲ እዋን እቲ ማዕበል ዝለዓለሉ ግዜ ኣይኮነን። ኦክቶበር፣ ኖቨምበር፣ ዲሰምበር ክኸውን ከሎ ኣብዚታት እዩ እቲ ከባቢ እቲ ማዕበል ዝለዓለሉ። ኣብዚ ሕጂ ንሳቶም ዝሳገርሉ ዘለዉ ግና ኣብ ማርች ኣፕሪል ገጹ እዩ። ስለዚ ማዕበል ዝበሃል ፈጺሞም ኣይጸበዩን። ስለዚ መገዶም ክጅምሩ ከለዉ ማዕበል ኣብ ቅድሚት ከጋጥም ኢሎም ዋላ ሓደ ካብኣቶም ዝገመተ የለን። ኩሎም ኣብታ ጃልባ ተጸጊዖም የዕልሉ ጥራይ እዮም ነይሮም። ከመይ ኣለኻ? ደሓን ዲኻ? ከመይ ኣለኻ? ደሓን ዲኻ? ዓዲ ከመይ ኣሎ? ሰመይ ኣለኻ? ሰብኣይ ሰበይቲ ኩሎም መብዛሕትኦም ከኣ ኣንስቲ ገዲፎም እዮም መጺኦም። ቁልዑ ከመይ ኣለዉ? ገለ ቢዝነስ ከመይ ነይሩ? ገዲፍና ሒዝና ንየሱስ ስዕቡ ኣለና። የዕልሉ እዮም ዘለዉ። በቃ ካብ ዓለም እዮም ዘለዉ። ብድንገት፣ ብድንገት እስከ በሉኒ። ብድንገት ዘይሓሰብዎ ዘይተጸበይዎ ነገር እዩ ኮይኑ። ማዕበል ከኣ ኣብ ህይወትካ ክነግረኩም ቀዳማይ እንታይ እዩ እንድሕር ኢልኩምኒ፣ ብድንገት ስለ ዝመጸካ እዩ ዘሰንብደካ። ሎሚ ግን ብድንገት ከም ዝኸውን እነግረኩም ኣለኹ እሞ ልብኹም ከተዳልዉ፣ ኣእምሮኹም ከተዳልዉ። ብማዕበል ትሓልፉ እንድሕር ኣሊኹም ሎሚ መልሲ ኣለኒ። ብማዕበል ዝሓለፍኩም እንተ ደኣ ኣሊኹም ድማ እንቋዕ ሓጎሰኩም። ማዕበል ርኢኹም ዘይትፈልጡ ኸኣ ዜና ኣለኒ። ማዕበል ኣብ ቅድሜኹም ኣሎ። ኣታ ሰብኣይ ማይክሮፎን ሒዝካስ ከምዚ ትብል፣ ኩሉ ጽቡቕ እዩ ክንዲ ትብለናስ ማዕበል እዩ ግን እብለኩም ኣለኹ። This is a principle፣ መጽሓፍ ቅዱሳዊ መምርሒ እዩ። ማዕበል ኣብ ቅድሜኻ ኣሎ። ማዕበል ኣሎ ኣይትፍራህ። ናይ እንዳ ዓለቦይ መዝሙር እዩ። ኣጀ ኣለኹ ምሳኻ በቲ ላዕላይ መስኮታ ክትርእየኒ ኢኻ። ዋላ ሓደ የለን ካብ እንዳ ዓለቦይ ኣብዚ ዋላ ሓደ። ምሳይ ዝዝምር ሰብ ስኢነ። እዞም ናይ ሎም ዘለኹም ይሆንልሃል፣ ይሆንልሻል ገለ ጥራይ እዩ። ማዕበል ኣሎ ይብል ኣለኹ። ቀዳማይ ማዕበል መዲብካዮ ዝመጽእ ነገር ኣይኮነን። ግን በእምሮ ብመንፈስ ኩሉ ግዜ ትዳሎ። ኣማኒ ማለት ክርስቲያን ማለት ዓቀይታይ እዩ። ዓቀይታይ ከዓ ኩሉ ግዜ እንታይ እዩ ዝገብር? ኩሉ ግዜ ድልው እዩ። ኩሉ ግዜ ድልው እዩ። ወተሃደራት ነርኩም ኢኹም። ዓቀይታ ማለት ወተሃደራት፣ ብሳዋ ዘይሓለፈ የለን። ኣብዚ ይሪኦ ኣለኹ፣ ኩሉ እዚ ዕድመ እዚ ይሪኦ ኣለኹ እሞ፣ ወተሃደር እንድሕር ኮይንካ ኩሉ ግዜ በእምሮ ድልው ኣይኮነን? ብልብኻ ድልው፣ ብዕጥቅታትካ ድልው። ምክንያቱ you never know መዓስ ከም ዝመጽእ ጸላኢ፣ መዓስ ከም ዝመጽእ ስለ ዘይትፈልጥ እዩ። ስለዚ ቀዳማይ ማዕበል መዲብካዮ ዝመጽእ ስለ ዘይኮነ ኩሉ ግዜ ድልው ኩን። ምክንያቱ መዓስ ከም ትኸውን ኣይትፈልጣን ኢኻ። በታ እክይቲ መዓልቲ ዝብል ኣሎ መጽሓፍ ቅዱስ። ሶኒ ተትኸውን ተትፈልጣ ሰንበት ምሸት ኣትሒዝካ ጾምን ጸሎትን ምሓዝካላ። ሶሉስ ተትኾነልካ ሶኒ ምሸት ጾምካ ኣጺምካ ቤተ ክርስቲያን ኣኪብካ ማዕበል ኣላ ጽባሕ ኢልካ ምተዳለኻ። ግን ኣስላመይቲ መዓልቲ እያ፣ ኣይትፈልጣን ኢኻ። ኣይትፈልጣን ኢኻ። እንታይ ምዃናስ ኣይትፈልጣን ኢኻ። በቃ ክትመጽእ ከላ ንኹሉ ነገር ከያ ትናብ። ዝገርመኩም ኣብ ማዕበል ኮይንካ ድማ ኣይጽለ፣ ኣይዝመር፣ ኣይዕለል። ኣብ ማዕበል ኮይንካ ምንዋስ ጥራይ ጥራይ ኢኻ ትብል። ድማ ኣብ ማዕበል ኮይንኩም ውሳነ ይትወስኑ። ደሓር ክመጽእ እየ እቲ ነጥበይ። ማዕበል ኮይንካ ትውስኖ ውሳነ ኩሉ ዓሻ ውሳነ እዩ። ንጽባሒቱ ዘጣዕሰካ እዩ። እሞ ማዕበል ቀዳማይ መዲብካዮ ዝመጽእ ኣይኮነን። ካልኣይ ማዕበል ካብ ፍቓድ ኣምላኽ ስለ ዝወጻእኻ ምልክት ድማ ኣይኮነን። ምክንያቱ 8:18 ዘንበብናዮ ንማዕዶ ክሳገሩ ኣዘዞም። መን እዩ ኣዚዝዎም? መን እዩ ኣዚዝዎም? ጎይታ እዩ ኣዚዝዎም። ንኺድ ዝበሎም ንሱ እዩ። ናብ ማዕዶ ንኺድ ዝበሎም ንሱ እዩ። ጎይታ እዩ ኣዚዝዎም እምበሪ ንሳቶም ኣይኮኑን ጀሚሮም ብጃልባ ክጓዓዙ። ክንሳገር ኢሎም ዝሓሰቡ ንሳቶም ኣይኮኑን። ኣይሃቀንዎ፣ ኣየንቀድዎ፣ ኣይሃንደስዎ። መን እዩ ከምኡ ዝብሎም ዘሎ? ጎይታ ባዕሉ እዩ ዝብሎም ዘሎ። እቲ ማዕበል ምስ መጸ ግን እንታይ ኮይኑ ይረኣየካ እንድሕር ኢልኩምኒ፣ ካብ ፍቓድ ኣምላኽ ወጻኢ ከም ዝኾኑ። እዚኣስ ኣምላኽ ኣይሓሰባን እዛ መገዲ እዚኣ። እዚኣስ ጎይታ ኣይፈቐዳን እዛ መገዲ እዚኣ። እዚኣሲ በቃ ኢድ ኣምላኽ የብላን ዘብል እዩ ነይሩ እቲ ማዕበል ምስ መጸ። ግን ጎይታ ኢልዎ። ስለዚ ኩሉ ማዕበል ክመጽእ ከሎሲ ካብ ፍቓድ ጎይታ ከም ዝወጻኻ ከምስለካ ይኽእል እዩ። ግን እብለኩም ኣለኹ፣ ኣብ ፍጹም፣ ኣብ ምሉእ፣ ኣብ ባህ ዘብል ፍቓድ ኣምላኽ ኮይንካ እውን ማዕበል ኣሎ። ስለዚ ተቓላጢፍካ ናብ ካልእ ሃሰስ ምባል ዘይኮነ፣ ኣብ ፍቓድ ኣምላኽ ከም ዘለኻ ክትጅምር ከለኻ እንተ ደኣ ተበጊስካ፣ እቲ መጺኡ ዘሎ ካበይ ከም ዝመጸ፣ ናበይ ገጹ ይወስደካ ከም ዘሎ ምስትብሃል ጥራይ ከድልየካ እምበሪ፣ በቲ ማዕበል ክትደናገጽ፣ ክትሰናበድ የብልካን እየ ክብለኩም ደልየ። ምክንያቱ ካብ ፍቓድ ኣምላኽ ዝወፀ ሰብ ኣብ ውሽጢ ሓደ ማዕበል ምስ ኣተወ፣ ቀዳመይቲ ሃሰስ ዝብላ እንታይ በዲለ እየ? እንታይ ሓጢኣት ገይረ እየ? እንታይ ኮን ገይረ እየ? እንድሕር ብኸምኡ ተጻባጺብና እሞ ሓደ እኳ ጠጠው ክብል ዝኽእል ሰብ የለን ኣብ ቅድሚ ኣምላኽ። ዋላ ሓደ ሰብ የለን። ዋላ ሓደ ሰብ የለን። እንድሕር በበቲ ዝገበርናዮ ዝመጽእ እንተኾይኑ ማዕበል ኣይኮነን። ሓንሳብ ኣብ ፍጹም ኣብ ምሉእ ፍቓድ ኣምላኽ ከለኻ እውን ማዕበል ይመጽእ እዩ። ጳውሎስ ዝክርዎ ኢኹም፣ ንሮማ ክኸይድ ከሎ ዝክርዎ ኢኹም፣ ሓቂ ንኽእሰር ክፍረድ 28 ግብረ ሃዋርያት ካብ ዝጅምር ክሳዕ መወዳእታ ሲ ብምንታይ ሓሊፍዎ ብምሉእ? መወዳእትኡ በቃ ትኺድ ሓደግናያ። እታ ጃልባ ሲ ብትንትን ትኺድ ሓደግናያ። የእግዚአብሔር ፍቃድ ይሁን ብለን ተውን፣ ገዲፍናያ ኢሉ። ምክንያቱ ናይቲ ማዕበል ምንዋፅ እዩ። እሞ ጳውሎስ ኣብ ፍቓድ ኣምላኽ ነይሩ ዶ ኣይነበረን? ነይሩን ፈረቓን። ምክንያቱ ድምፂ ሰሚዑ ወፂኡ። እወ ኣብ ሮሜ ክትቀርብ ኢኻ፣ ኣብ ቅድሚ ቄሳር ክትቀርብ ኢኻ ዝብል ድምፂ ሒዙ ወፂኡ። ስቕ ኢሉ ኣይኮነን ወፂኡ፣ ክወፅእ ከሎ፣ ክኸይድ ከሎ። ግን ኣብ መገዲ ግና የጋጥም። ስለዚ እንታይ ክብል ደልየ? ካልኣይ ማዕበል እንተመፀሲ ፍቓድ ኣምላኽ ስለ ዘይኮነ ዘይኮነሲ ኣብ ፍቓድ ኣምላኽ ከለኻ እውን ማዕበል ይመጽእ እዩ። ጊዲዮን ዝነበሮ ብድሆ ንሱ እዩ፣ ዝክርዎ ኢኹም። ጊዲዮን ኣብ ፍቓድ ኣምላኽ እዩ ዝነብር ነይሩ፣ ግን በቃ ነገር ኩሉ ተገላቢጥዎ ሲ ኣብቲ መጽመቑ ወይኒ ኣብኡ እንታይ ይገብር ነይሩ ማለት እዩ? እኽሊ ይዘብጥ ነይሩ። ዘይግበር ነገር ኢኻ ትገብር መቸም፣ ድሕር ፈሪሕካ ኣብ ዘይግበር ነገር ኣብኡ ኣትዩ። ድሓር እግዚኣብሔር ናብኡ ዳ ከይኣቱ እምበሪ ዝፈትዎ ሰብኣይ እዩ። እግዚኣብሔር ናብኡ መፂኡ ሲ ስቕ ኢሉ ወቅት መልኣኽ መጺእካሲ ሰሃሊ ኢለና ገለ ገለ ትብል እምበር መልኣኽ መጺእካሲ ገበጃኻ ግደፈና ኢልካ ዘረባ ረኺብካ ኢልካ ዲኻ ገለ ኢሉ ስቕ ኢሉ ዘረቡ ይቕጽል። እግዚኣብሔር ምሳኻ እዩ ምስ በሎ መልሲ እንታይ ነይሩ? ስቕ እንበለና እግዚኣብሔር ምሳኻ ተኮይኑ ዶ በጃኻ ኢለካ ካሊእ ኣርእስቲ ቀይር፣ በኢየሱስ ስም ርሓቐልና ገለ መለ። That's what happens። ኣብ ውሽጢ ፈተና ኮይንካ እግዚኣብሔር ምሳኻ እዩ ክብለካ ከሎ ይርዳእካን እዩ፣ ኣይስምዓካን እዩ። ጎይታ ምሳኻ ኣሎ፣ ጎይታ በዚ የሕልፈካ ኣሎ ፈጺሙ ይስምዓካን እዩ። ዋ መልኣኽ ዝኣክል መጺኡ እኮ እዩ ብስራት ሒዙሉ መጺኡ። ኣክቹዋሊ ብሉይ ኪዳን መምሃራን ክዛረቡ ከለዉ፣ ስኮላርስ ክዛረቡ ጎይታ የሱስ እዮም ዝብልዎ። ምክንያቱ መልኣኽ እግዚኣብሔር ዝብል ሲ ኣብ ብሉይ ኪዳን ጎይታ የሱስ ክርስቶስ። ስለዚ የሱስ መጺኡ ዝዛረቦ ዘሎ ግን ንሱ በቲ ኩነታት ተታሒዙ ስለ ዘሎ፣ ዋ ኣምላኽ ምሳና እንተ ደኣ ኮይኑ፣ እዛ ትሕቱ፣ ኣምላኽ ምሳና እንተ ደኣ ኮይኑ እዚ ኩሉ ንምንታይ በጺሕና? እዚኣ ኩሉ ሰብ ዝሓታ እዩ ካባይ ጀሚርኩም። Why God? ንምንታይ? ንምንታይ ከኣ ኣነ? ኤበንኤዘር ብምልእታ ከላ ፈሊኻ ንዓይሲ? በዓል መሲሕ ናበይ ምስ ከዱ እዮም? እዚ ኣለውኻ እንደው ዝጸንሑ ነሞ ዓመት ፈሊኻ ንዓይ ትብለኒ እንታይ ገይረካ ኢኻ ትብል። ግን እግዚኣብሔር ዝገብሮ ዝፈልጥ ኣምላኽ እዩ። ኣይኮነን ድዩ? ሃሌሉያ። ሳልሳይ ማዕበል ንግዚኡ ክናውፀካ እዩ። ምክንያቱ ኣብቲ ቃል እንታይ ዝብል ኣሎ ድሕሪ ኣንቢብና፣ ጎይታ እንታይ ኢሎሞ? ጠፋእና በሉ። እንታይ ኢሎሞ? ጠፋእና፣ ጠፋእና። ሕጂ ናይ ገለ ናይቲ ኣባህሎም እዚኣ ኣነ እየ ዝብል ዘለኹ ኣብኡ ተጻሕፈ። እዚኣ ግን ጴጥሮስ ኢልዋ እዩ ዝኣምን። ናብ ጴጥሮስ ኩሉ ግዜ ዝዛረብ ኣብ ዝኾነ ነገር ክኸውን ከሎ ቀዳማይ ዝዛረብ ጴጥሮስ እዩ። ተዛሪቡ ድሓር ዝሓስብ ጴጥሮስ እዩ ኩሉ ግዜ። እግዚኣብሔር ይባርኮ ንጴጥሮስ። ባሪኽዎ ኣሎ፣ ባሪኽዎ ሳብ ሕቑፉ ቦታት እኳ ኣሎ። ግን ክገርመኩም ጴጥሮስ ቅድሚ መንፈስ ቅዱስ ምውራዱን ድሕሪ መንፈስ ቅዱስ ምውራዱን ተለወጠ ነገር። ፐርሶናሊቲ ናይ ጴጥሮስ ናይ ተለዊጡ ድዩ? ኣይተለወጠን። ኣይተለወጠን እኮ። እቲ ካራክተር ተለዊጡ፣ እቲ ባህሪ ተለዊጡ፣ ግን ፐርሶናሊቲ ግን ዝልወጥ ነገር ኣይኮነን። ምክንያቱ እቲ ፐርሶናሊቲ ናህና ዝልወጥ ነገር ኣይኮነን። እንድሕር ቅድሚ ጎይታ ምምጻእኻ ሰሓቕ ነርካ፣ ቤት ኣምላኽ ምስ መጻኻ ኮራይ ኣይትኹን። ብናይ ቀደምካ ቀጽሎ። ገሊኡ ሰብ እኮ ሲሪየስ እዩ ዝኸውን ኣብ ቸርች መጺኡ ቀደም ዝነበሮ። ኣሕዋተየ ካበይ ከምጺኻዮ? ከምታ ዝኾንካያ ኹን። ኣይኮነን ድዩ? ገሊኡ ኣብ ዓለም ከሎ ዲስኮ ብጽብጽ ዝብል ዝስዕስዕ ዝነበረ ኣብ ቸርች መጺኡ ዋላ ክጣቕዒ ዝሽገር። ጣቕዒት ክመጽእ ከሎ ሰድያ እዩ ዝሕዝ። በዓል ወዲ ትኹል መጺኦም ልብኻ ከጥፍኡልካ ከለዉ ሲ እንታይ ኮንካ ቤት ኣምላኽ ምስ መጸኻ ሲሪየስ ትኸውን? ቁም ነገረኛ ክትመስል ትፍትን። ምርጥ ምርጡ ለኢየሱስ። ብሬክ ብሬክ ተደልዩ ኢየሱስ ብሬክ ንገብረሉ። ብርእሲ ጠጠው ምባል ተድልዩ ጠጠው ንብለሉ። እሱ ጥራይ ይኽበር እምበር ኣይኮነን ድዩ ብሩኻት? ሃሌሉያ። ገሌና ኸዓ ቅድሚ ናብ ጎይታ ምምጻእና ተዛረብቲ ኢና ነርና። ርድድድድ ቤት ኣምላኽ ምስ መጻና ዘረባና ሒደት እዩ ተበልኻስ መንፈሳውነት ከምኡ እዩ ዝመስለና። ኖ ኖ፣ ከምኡ ኣይኮነን። ከምቲ ዝነበርካዮ ከምኡ ቀጽሎ። That's it, that's it። እንድሕር ለፍላፊ ነርካ ሕጂ ወንጌላዊ ኩን ደገ ወጺኻ ተወዲኣ። ኣይኮነን ድዩ? በቃ ወጺኻ እቲ ዝዛረቦ ዝነበርካ ኸድካ ወንጌል ትነግረሉ። ኣይኮነን ድዩ ብሩኻት? ክርስትና ሲ ብምውርዛይ ኣይኮነን። ክርስትና ባዕልኻ ከም ምዃንካ እዩ። ስለዚ ጴጥሮስ እዩ ተዛሪቡ ኢለ እየ ዝሓስብ ኣብዚኣ። ጠፋእና፣ ጠፋእና፣ ጠፋእና። ጠፋእኩ ይብለኒ ጴጥሮስ ኩሉ ግዜ። ጠፋእና ንኩሎም ወኪሉ ስለ ዝዛረብ እኮ እዩ። ምክንያቱ ኩሉ ግዜ ክዛረብ ከሎ ኣነ ኩሉ ሓዲገ ስዒበካ ኣይኮነን ኢልዎ። ዝክሩ እንዲኹም? ኩሉ ሓዲግና ስዒብናካ። ናይ ኩሎም ናይ 11 ወኪሉ እዩ ዝዛረብ። ኣብዚ ኸዓ ጠፋእና፣ ጠፋእና ኢልዎ ንጎይታ። እሞ ማዕበል ክመጽእ ከሎ ጥዑም ኣይኮነን። እንታይ እዩ ዝገብረካ? የናውጸካ እዩ። ይጉጽጉጸካ። እቲ ውሽጥኻ ናብቲ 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 እዩ ዘብሎ። ኣብዚ ውሽጢ ከምኡ ክኸውን ከሎ ግን ሰላም ክርስቶስ ንልብኻ ይግዝኣዮ። ሃሌሉያ። ንምንታይ እንተ ደኣ ኢልኩምኒ፣ እቲ ኩሉ ዝኽእል ምሳኻ ኣሎ። ኣይኮነን ድዩ ብሩኻት? እቲ ኩሉ ዝኽእል እንታይ ምሳኻ ኣሎ። ንግዚኡ ግን እንታይ ክገብረካ ይኽእል እዩ? ከናውጸካ ይኽእል እዩ። ግን ሓደ ግዜ ሓደ ነገር ዘክር ኩሉ ግዜ። ኣብታ ጃልባ ውሽጢ ሲ መን ደቂሱ ነይሩ? ኣይሰማዕኩን። ጎይታ ባዕሉ ነይሩ። ስለዚ ሕጂ እውን ኣብ ማዕበል ክትከውን ከለኻ፣ ኣብ ምንዋፅ ክትከውን ከለኻ ኩሉ ግዜ ዘክር፣ ንሱ ምሳኻ ኣሎ። ንሱ ምሳኺ ኣሎ። ኣይሓድገካን፣ ኣይገድፈካን፣ ኣይጥንጥነካን። ከቶ ድማ፣ እታ ከቶ ዕሽሽ ማለት እኮ ትኽእሎ ኢኻ፣ እስከ ኺድ፣ እስኪ ኣይብለካን እዩ። ሰብ እዩ ከምኡ ዝብለካ፣ ትኽእሎ ኢኻ፣ ትኽእሎ፣ ትኽእሎ ኢኻ እዩ ዝብለካ ሰብ። እሱ ግን ከምኡ ይብለካን እዩ። ሃሌሉያ። ንሱ እንታይ እዩ ዝኸውን? ምሳኻ እዩ ዝኸውን። ብማዕበል ኣይናወፅ፣ ብሓዊ ኣይናወፅ። ዋ፣ ሲድራቅ፣ ሚሳቅ፣ ዓብደኔጎ እቲ ሓዊ ባልባልባል ምስ በለ እግዚኣብሔር ቢምቦሪ ይፀውዐን። ዋ፣ ዋ ይበላን። ያውም ሸውዓተ ግዜ ክሳዕ ዝኹልዕዎ ስቕ ኢሉ እግዚኣብሔር። ክህሞ መሊሱ፣ እቲ ሓንሳእ ዝነበረ ሸውዓተ ሻዕ ኣሚኾሞ እሞ፣ ንሳቶም ከዓ፣ ዘለለኻ ይንሰግድ፣ ገለ ይገብር። በቃ፣ ዝደለኻ ግበር። ዝደለኻ ግበር። ነቲ ንስኻ ዘቖምካዮ ምስሊ ግን እንታይ ኣይንገብርን? ኣይንሰግድን። ፈጺምናስ ኣይንሰግድን። እምቢ፣ ሕንጊድ፣ እምቢ። ዝበልካ ግበር። ሃሌሉያ። ንሱ ካብዚ ማዕበል እዚ ከድሕነና እንተፈተወ፣ ስታቤነ። እንተዘይብሉኸ፣ ስታቤነ። ይኸ ኣቋራጭ ሸተት ኢልካ መንግስተ ሰማይ ኢኻ ትኣቱ። ሓፀረ መገዲ። ሎሚ እኮ ጸላኢ ዘፍርሓካ ክትመውት ኢኻ ስለ ዝብለካ፣ ያው ንዓ ጸውዓለይ፣ ንዓ ሆስፒታል ፓስተር፣ ንዓ ጸውዓዮም፣ ጉጅለ ጸሎት ገዛና ጸልዮም፣ ገለ መለ። ኖ፣ ኖ፣ ኖ። ክትመውት ኢኻ እንድሕር ኢልካ፣ ሕራይ፣ ዕዳ ቀለለ፣ ሓጺራ፣ ሸተት ኢልና ኣቲናያ። ኣይኮነን ድዩ ብሩኻት? ወይለይ ፈሪሆም። ደሓር ብዘይ ግዜኡ ኣይትኸይድን ኢኻ። ስራሕካ ከይስራሕካ፣ ስራሕካ ከይወዳእካ፣ ኣይትኸይድን ኢኻ። ዋላ ክኸይድ እየ እንተበልካዮ ካብኡ ክመልሰካ እዩ። እዚ ስራሕ ኣይወዳእኻን ተመለስ እዩ ክብለካ። ኣይኮነን ድዩ ብሩኻት? መብዛሕትኡ ግዜ ኣብ ሆስፒታል ከይድኩም፣ ኣብ ሆስፒታላት እንድሕር ትበጽሑ ከይድኩም፣ ኣነ ብፍላይ ኣብቲ ምዕራባዊ ዓለም መብዛሕትኡ ዝሓመመ ከጸልይ ትረኽቦ ሰብ መን እዩ እንድሕር ኢልካኒ፣ ኣማኒ እዩ። ፓስተር ኣብኡ ጠጠው ኢሉ ክጽሊ ገለ መለ ትረኽቦ። እቶም ዓለማውያን እኮ እዩ ተቐሪቦም። ናበይ ከም ዝኸዱ እኮ ይፈልጡ፣ ኣድራሻኡ እውን ኣይፈልጡን። ግን ስቕ ኢሎም በቃ፣ በቃ ክሞቱ ዓበይቲ እዮም፣ ናብ ዕድመ ዝደፍኡ ደቂሶም። ኣማኒ ግን ከይደ ኣለኹ፣ ንዓ ምለሰኒ፣ ንዓ ጸልለይ ፓስተር፣ ከም ገለ ግበር፣ ኣጹመለይ እምበረ፣ ከም ከይድና እንዲና ገለ መለ፣ እቶም ደቀይ፣ ከም ሓዳረይ ገለ መለ፣ እቲ ዘይናበርክዎ፣ እቲ ገዛ ዝጀመርክዎ፣ ኣብ ዓዲ ጓዕዳ ዝጀመርክዎ ገዛ እኮ ኣይተወደአን፣ ገለ መለ፣ ገለ መለ። ያ። ማዕበል ንግዚኡ እንታይ ክገብረካ እዩ? ከናውፀካ እዩ። ግን ኣብ ግዜ ምንዋፅ ኮይንካ ግን ዝኾነ ነገር ኣይትወስን። ምክንያቱ ግዜ ምንዋፅ እትውስኖ ውሳኔ ኩሉ ግዜ ዓሻ ኮይኑ ኢኻ ትረኽቦ። ስለዚ ልብኻ ክሳዕ ዝሃድእ፣ ኣእምሮኻ ክሳዕ ዝሃድእ፣ ኣእምሮኻ ክሳዕ ዝጥርነፍ ኣብ ማዕበል ኮይንካ ኣይትወስን። ራብዓይ፣ ማዕበል ንግዚኡ እዩ። ማዕበል ንግዚኡ እዩ። ንግዚኡ እስከ በሉኒ። ምክንያቱ ጎይታ ክትንስእ እዩ። ምዕራፍ 8:18 ተንሲኡ ገንሖ ይብለና ጎይታ። ተንሲኡ እንታይ ገበሮ? ገንሖ። ንኹሉ ግዜ ስለ ዘለዎ ጎይታ ማዕበል ክኸውን ከሎ ስቕ ዝብለሉ ግዜ ኣሎ። ጎይታ ድማ ነቲ ማዕበል ይኣኽለካ ዝብለሉ ግዜ ከኣ ኣሎ። ልዕሊ ዓቕምኹም ክትፍተኑ ኣይሓድገኩም ኢልና መጽሓፍ ቅዱስ ካብ ዝተላዕለ እዩ ማለት እዩ። እንድሕር ዓቕምና 100 ኪሎ ኮይና፣ 100 ኪሎን 1 ግራምን ክትከውን ክትብል ከላ እግዚኣብሔር ኖ ክብል እዩ። 100 ኪሎ እንድሕር ኮይና ግን ሱቕ እዩ ክብል እግዚኣብሔር። ምክንያቱ ይፈልጥ እዩ ዓቕምኻ፣ ክንደይ ትጻወር ዓቕምኻ ስለ ዝፈልጥ እዩ። ስለዚ ማዕበል ንኹሉ ግዜ ኣይኮነን፣ ግዝያዊ እዩ። ግዝያዊ እዩ። It's temporary። እዚ እንድሕር እንዳሓሰብካ እንድሕር ኬድካ፣ እዚ እንዳሓሰብካ እንድሕር ኬድካ፣ ማዕበል ግዝያዊ ምዃኑ እንድሕር ተረዲእካ፣ እንታይ እንዳበልካ ክትከይድ ኢኻ? እዚ እውን ክሓልፍ እዩ። እስከ በሉኒ። ኣይሰማዕኩን። ኣይሰማዕኩን። ሓደ ግዜ እተገብረ ሓቀኛ ታሪኽ ኣሎ። ኣብ ኣስመራ ዩኒቨርሲቲ ቀደም፣ ብግዜ ደርጊ እዩ፣ ገሊኹም ኣይተወለድኩምን። እሞ፣ ተምሃሮ ዩኒቨርሲቲ ካብ ትምህርቲ ትምደብ እንዲኻ፣ ካብ ኣዲስ ኣበባ ተመዲቦም ንኣስመራ መጺኦም ማለት እዩ፣ ኣብ ኣስመራ ክመሃሩ። ገሊኡ ኸዓ ካብ ኣስመራ ንኣዲስ ኣበባ ይኸይድ፣ ናብ ገለ፣ ከምኡ እዩ ነይሩ እቲ ግዜ እቲ። እሞ ካብ ኣዲስ ኣበባ መጺኦም ኣብቲ ኣስመራ ዩኒቨርሲቲ ኣትዮም ማለት እዩ ክመሃሩ። እሞ ኣብ ኣስመራ ዩኒቨርሲቲ ኸዓ ትፈልጡ፣ ምግብና ናይ ኣስመራ ኸዓ ቅጫን ሻህን እዩ፣ ሓቀይ? ቁርስና ከምኡ እዩ። እሶም እንታይ እዮም ለሚዶም? ፍርፍር፣ ቀይ ፍርፍር፣ ቋንጣ ፍርፍር ገለ ምልኾም እዮም ለሚዶም ንግሆ። እሞ ንግሆ ትስእ ምስ በሉ እንተኸዱሲ ቅጫ ባኒ። እዛ ትኽፈት ባኒ ትፈልጥዋ ኢኹም፣ ተከፋች ባኒ፣ እሳን ሻህን። ፋዱስ ገጽካ ምሳሕ ገለ ሕጂ እሶም ከዓ ዝለመድዎ ፕሪሞ ሴኮንዶ ቴርሶ ዓይነት እዩ ዋላ ፋዱስ ተረኣኻ ድንሽን ገለ ቁሩብ ስጋን ዘለዋ ጥራይ። ምሸት ተረኣኻ ድማ ካብኡ ዝገደደ ኮይኑ ድሓር ኩላታ ካብ ደገ ዝመጽእ ብፍላይ ካብ ኢትዮጵያ ዝመጽእ ኩሎም ገጾም ተጸዊጉ፣ ኩሎም ሓዚኖም። ሕጂ ኣብቲ ግዜ እቲ ከዓ ኣብ ክሪስማስ እዩ ፈተና፣ ክሪስማስ ኢኻ ድሕሪ ኣብ ክሪስማስ ግራጁዌት ኣረገ ኢኻ ትበሃል፣ ሽዑ ኢኻ ትስጎግ፣ ኣብኣ መፍለጢ ነጥቢ እያ። ክሳብ ሽዓ ይቐርቡ ነይሮም ማለት እዩ። ግን ሓደ ሰብ ሓደ ሓሳብ መጺኡሉ። እንታይ ዝብል ሓሳብ መጺኡሉ? ሙሉእ ለይቲ እዚ A4 ፔፐር ጻዕዳ ወረቐት ሒዙ እንታይ ገይሩ? ብዓቢ ወረቐት ገይሩ ጽሒፉ፣ "ይህም ያልፋል፣ ይህም ያልፋል" ኢሉ ጽሒፉ ኣብ ኩሉ እቲ ዶርም፣ ኣብቲ ኩሉ እቲ መደቀሲ ማዕጾታት ኩሉ ጽሒፍዎ። ሽዑ ኩሉ ተምሃራይ ንጎ ተሲኡ ተራእየስ እንታይ ይርኢ? ይህም ያልፋል። በዚ ተኸደ፣ ኣብቲ ክሽነ ተኸደ ኸዓ ሽቓቕ ተኸደ ኸዓ ይህም። ሽዑ ዘረባ ኩሉ ናይ ኩሉ ሰብ እንታይ ኮይኑ? ክራኸቡ ከለዉ እንታይ ይበሃሉ? እዚ እውን ክሓልፍ እዩ። እዚ እውን፣ ስለዚ ማዕበል ድማ ኣብ ህይወት ንግዜኡ እዩ። እዚ እውን ክሓልፍ። ንገሩለይ ነቲ ጎንኹም፣ እዚ እውን ክሓልፍ በልዎ። እስከ ክነግረኩም ሎማዓንቲ። ረኣዩኒ፣ ረኣዩኒ፣ ነገር ሎማዓንቲ እስከ ነቢይ ይኹኑ ሎማዓንቲ። ይህም ያልፋል እስከ በልዎ። You know why? You know why? ንምንታይ ከምኡ እብል ኣለኹ? ብምንታይ ይሓልፍ ከም ዘሎ ኣውቃ ኣይትፈልጥን ኢኻ። ሕጂ ግን ኣፍ ኣምላኽ ኮይንካ እዚ እውን ክሓልፍ እዩ ትብል ኣለኻ። ንዓይ ከዓ ከምኡ ባበሉ እንደ በይንኹም ዳ ጌርኩሞ። ኣሜን። I receive it። ክብሪ ንኣምላኽ። እዚ እውን እንታይ ይኸውን እዩ? እዚ እውን፣ እዚ እውን፣ እዚ እውን። ስለዚ ማዕበል ንግዚኡ እዩ። ንኹሉ መወዳእታ ኣለዎ። ንኹሉ ግዜ ኣለዎ። ግን ንተጸባይ ሓንቲ ሰዓት ከም ሓደ ወርሒ እያ። ሓንቲ ወርሒ ከም ሓደ ዓመት እያ። ከምኡ ስለ ዝኾንና ኢና እምበሪ፣ እዚ እውን እንታይ ይኸውን እዩ? ይሓልፍ እዩ። ስለዚ ማዕበል ንግዚኡ እዩ። ሓምሻይ፣ ማዕበል ናብቲ ዝሓሰብካዮ ንኽትበጽሕ ከዳናጉየካ ኣይክእልን እዩ። 8:28 ከምዚ ኢሉ፣ ናብ ምድሪ ገርጌሴኖን ምስ በጽሑ ኸዓ ይብል ኣሎ። ናብ ምድሪ ገርጌሴኖን ከዓ በጺሖም ማለት እዩ። ጎይታ ንኺድ ስለ ዝበለ፣ ጎይታ ንሳገር ስለ ዝበለ፣ እቲ ማዕበል ክበጽሕዎ ዝነበሮም ካብ ምብጻሕ ኣይከልኦምን። ሃሌሉያ፣ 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 ሃሌሉያ። ይዋጋእ እምበር ኣይስዕርን እዩ። ይድፋእካ እምበር ኣየውድቐካን እዩ። ኣየዳናጉየካን ከዓ እዩ። ምኽሪ ኣምላኽ፣ ሓሳብ ኣምላኽ፣ ፍቓድ ኣምላኽ ኣብ ህይወትካ ንኽፍጸም ኣምላኽ ንግዚኡ፣ ብግዚኡ ንኹሉ ነገር እንታይ ዝገብር እዩ? ጽቡቕ ዝገብር ኣምላኽ እዩ። God has his own timetable። ኣምላኽ ናይ ገዛእ ርእሱ ዝኾነ መቑጸሪ ወይ ከዓ ዓውደ ኣዋርሕ ኣለዎ። ኣነ ንስኻትኩም እንሽገር ዓውደ ኣዋርሕ ናህና ሒዝና ናብ ቅድሚ እግዚኣብሔር ስለ ንቐርብ እዩ። ሶኒ ንብሎ፣ ሰሉስ ንብሎ፣ ጀንዋሪ ንብሎ፣ ፌብሩዋሪ ንብሎ፣ 2020፣ 2021 ንብሎ፣ ኣብ እግዚኣብሔር ከምኡ ዝበሃል የለን። ኣምላኽ ብግዜ ኣይተሓዝ፣ ብግዜ ኣይድረት። ካብ ዘለኣለም ንዘለኣለም እዩ። ሶኒ የብሉ፣ ሰሉስ የብሉ፣ ሰዓት 1 የብሉ፣ ሰዓት 2 የብሉን። እግዚኣብሔር ኩሉ ሻዕ ኣብ ኩሉ ቦታ ኣሎ። ሃሌሉያ፣ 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 ሃሌሉያ። ናብቲ ክትበጽሖ ዝሓሰብካ፣ ናብቲ ኣምላኽ ዝኣመመልካ፣ ናብቲ ኣምላኽ ዝመደበልካ፣ ናብኡ ካብ ምብጻሕ ግና ኣይክልክለካን እዩ። ሃሌሉያ። ኧረ ገለገሊኡስ መቀላጠፊ እዩ ዝኾነልካ። ገለገሊኡ ደፊኡ የብጽሓካ ናብቲ ሓሳብ ኣምላኽ። ሃሌሉያ፣ ሃሌሉያ። ዮሴፍ እኮ ዋን ወይ ቲኬት ገይሩ እዩ ናበይ ኣትዩ? ግብጺ። ዋን ወይ ቲኬት። ባዕሉ ኣይምኸኣሎን ነይሩ። ኣይምኸኣሎን። ግን ኣብቲ ገይሮም፣ ኣብቲ ኣሕዋቱ እንታይ እዮም ገይሮሞ? ኣጥፋእናዮ ገለገለ ይብሉ። እሶም ግና ደፊኦም፣ ደፊኦም፣ ደፊኦም ናበይ እትዮሞ? ናብ ሓሳብ ኣምላኽ። ደፊኦም፣ ደፊኦም፣ ደፊኦም ናብቲ ክብሪ ኣምላኽ። ደፊኦም፣ ደፊኦም ሓዎም ዝነበረ ፕራይም ሚኒስተር ኮይኑ ኮፍ። ንስኻትኩም ንኹፈይ ሓሲብኩም፣ ኣምላኽ ግና እንታይ ገይርዎ? ገልቢጥዎ። ጋምቤት ገይሩ ገልቢጡ ንሰናየ ገይርዎ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እሞ ንሓንሳእሲ ጸላኢ ደፊኡ ደፊኡ ናበይ ከእትወካ ይኽእል እዩ? ሃሌሉያ። ይዕሪኻ ብዙሕ ክትጽሊ ይገብረካ። ቤት ኣምላኽ ብዙሕ ክትመጽእ ይገብረካ። ጴንጠ ደኣ ከምኡ ይኮንኩም እምበሪ። ጴንጠ እኮ ብዙሕ ግዜ ቤት ኣምላኽ ትረኸቦም እኮ ኣክቹዋሊ እወ በዚ ግልብጥ እዩ። ቤት ኣምላኽ ትረኽቦም ብዙሕ ግዜ፣ ብፍላይ ሓድሽ ኮይንካ ብዙሕ ግዜ ቤት ኣምላኽ ትረኽቦ እንታይ እንድሕር ኮይኑ፣ ነገራት እንድሕር ከም ገለ ሕርክት ኢላቶ ክጽሊ ከጸሊ እዩ ዝመጽእ። እዚኣ ነገራት ኩላ ስታቤል እንድሕር ኮይና ከዝልቕ ኢኻ ትረኽቦ። ኢታ ብራዘር ደሓን ኢና ኣለና፣ ጽቡቕ ኣላ፣ ኤቭሪቲንግ ኢዝ ኦኬ ገለ መለ። መቸም ፓስተር ስለ ዝኾነ ከምኡ ኢሉ ይጽልይን እዩ። ማዕበል ሃቦም ኢሉ መቸም ኢሉ ኣይጽልይን እዩ። ካብ ማዕበል ኣውጻዮም፣ ካብ ፈተና ኣውጻዮም እዩ ዝብል። ግን ንሓንሳእ ከምኡ የብለካ እዮም ዝጠፍኡ። ገለ እናወፀሉ እንደ ከምፆ ናብዚ ገዛ ተብሎም ኢኻ። ኤኒወይ እንታይ ክብል ናይ ክብል ደልየ፣ እቲ ማዕበል ኩሉ ግዜ ምስ መፀሲ ካብቲ ኣምላኽ ዝሓሰበልካ ብታይም ቴብል፣ ብግዜ በሎ፣ ብቦታ በሎ፣ ብኩነታት በሎ ንድሕሪት ኣይትርፈካን እዩ። ደፊኡ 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 ናብቲ ኣምላኽ ዝሓሰበልካ ናብኡ እዩ ዘእትወካ። ምክንያቱ እዞም ሰባት እዚኣቶም ማዕበል ምስ ኮነ ምስ ኮነ ምስ ኮነ ምስ ኮነ ምስ ኮነ ምስ ኮነ መወዳእትኡ ሲ ገርጌሴኖን በፂሖም ኣትዮም ከዓ። ክብሪ ንኣምላኽ ይኹን። መፂኡ ዝነበረ ንዖምን ንጎይታን ነታ ጀልባን ኩሉ ገልቢጡ ከጥሕሎም ኣብኡ ከትርፎም ይመፅእ ነይሩ፣ ግና ኣይከኣለን። ምክንያቱ ይከኣሎ ምስኦም ነይሩ። መን ነይሩ ምስኦም? ኣይሰማዕኩን። መን ነይሩ? ኣጣበልዎ ባ። ይከኣሎ፣ ይከኣሎ ዶ ክብሎ፣ ይከኣሎ፣ ይከኣሎ ዶ ክብሎ፣ ይከኣሎ። ዋ ፓስተር ደሓን ድያ እዚኣ ነገር? ኣጆኹም ደሓን እያ። የሱስ ሓደ ሽሙ ይከኣሎ እዩ። ኣሜን። ኣንታ ኩሉ ከኣሊ ምስ በልኩ ኩሉ ሰብ ፍሽኽ ይብል። ይከኣሎ ተበልኩ ግን ዋ ፓስተር ደሓን ድዩ? እንታይ ደኣ? ያ ስለዚ ማዕበል ናብቲ ዝሓሰብካዮ ንኸይትበፅሕ ክኽልክለካ ኣይክእልን እዩ። ሻድሻይ፣ ማዕበል ጎይታ ዘይፈልጦ ኩነታት ኣይኮነን። ክጅምር ከለኹ ከምኡ ኢለ ነይረ። ምክንያቱ 8:26 ከምዚ ኢሉ፣ ኣቱም ጉዱላት እምነት ከመይ ከ ትፈርሑ? ንዓይ ሒዝኩም ሲ ከመይ ጌርኩም ትፈርሑ? እወ ማዕበል የፍርሕ ይሪኦ ኣለኹ፣ ግን ኣነ እኮ ምሳኹም እየ ዘለኹ። ከጥሕለና እንድሕር ኮይኑ ንዓይ እውን ወሲኹ እዩ ከጥሕል። ከጥፍኣና እንተኮይኑ ንዓይ እውን ወሲኹ እዩ ከጥፍኣኒ። ከመይ ጌርኩም ትፈርሑ? እፈልጦ እኮ ኣለኹ። ኣይ ቲንክ ማርቆስ ይመስለኒ ክዛረብ ከሎ ጎይታ የሱስ ክርስቶስ ኣብ ታሕታይ ኣብታ ጃልባ ኣብ ታሕታይ ወሪዱስ እንታይ ይገብር ነበረ? ደቂሱ ነበረ። ደቂሱ ነበረ ማለት ድማ ስቕ ኢሉ ከምዚ ዓይኑ ዕምት ኣቢሉ ዘይኮነሲ ይብል ነይሩ ማለት እዩ። ደቂሱ ማለት ምድቃስ ናይ ጎይታ ማለት ድቃስ ቆልዓ እዩ። በጥ ኢሉ ደቂሱ ማለት እዩ። ኣብ ማዕበልሲ ጎይታ እንታይ ገይሩ? ደቂሱ። ሃሌሉያ። እንድሕር ንሱ ደቂሱ ንስኻ ኸ እንታይ ክትገብር ኣለካ? ንስኻ ንጎይታ ክትሕልዎ ክትነቅሕ። ዘበን ግርምቢጥ ማይ ንዓቐብ ኢሎሞ። ንሱ እንድሕር ደቂሱ ንስኻ ኸ እንታይ ትገብር? ንስኻ ካብ ደቀስካ ዳ እንታይ ኣለና? ንኻ ደቅስ ኢልካ ምስኡ በጥ። ክብሪ ንኣምላኽ ይኹን። ሃሌሉያ። ከምኡ ትገብር ዘለኻ ግን ዝሓዝካ ሒዝካ እዩ። ምክንያቱ እቲ ኩሉ ዝኽእል ምሳኻ ስለ ዘሎ፣ ምዃነ ደቂሱ ስለ ዘሎ፣ ዓሪፉ ስለ ዘሎ እዩ። ሽም ኣምላኽና ይባረኽ። ኣይ ቲንክ ብኣምላኽ ዝዓረፈ ሰብ ከምኡ እዩ። ያዕቆብሲ ኣብ ከውሒ እምኒ ተተርኢሱሲ ሕልሚ ርእዩ። ኣብዚ ዓዲ እኮ ፋይቭ ስታር ሆቴል ደቂስካ ኩን ቤድ ሂቦምኻ ሰማይ ሰማይ ክትርኢ ትሓድር ትኽእል ኢኻ። ሰብ ግን ብኣምላኽ እንድሕር ዓሪፉ ግን ኣብ እምኒ ተተርኢሱ እኳ እንታይ ክገብር ይኽእል እዩ? ብሕብሪ ክርኢ ይኽእል እዩ ፊልም። መላእኽቲ ኣምላኽ ክወርዱ ክድይቡ ገለ በለ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ስለዚ ጎይታ እንድሕር ደቂሱ ንስኻ ኸ እንታይ ትገብር? ትደቅስ። ኣብ ካልኣይ ውግእ ዓለም ዝኾነ ሓቀኛ ዝኾነ ታሪኽ እዩ። ጀርመናውያን ንለንደን ይድብድብዋ ነይሮም ብነፋሪት ገይሮም። ክድብድብዋ ከለዉ ው ስለ ትብል እታ ሳሪና ው ምስ በለት ኩሉ ሰብ ናበይ ዝጎይ ይመስለኩም? ናብ ጉድጓድ እዩ ዝጎይ። ኩሉ ሰብ እዩ ዝጎይ። ሓንቲ ዓባይ ሰበይቲ ጓል 70 80 ዓመት ግን ኩሉ ሰብ ክጎይ ከሎ ግና ንሳ መርኩስ ሒዛ ቀስ እንዳበለት ሃሌሉያ እናበለት ጥራይ ትኸይድ። ደሓር እቲ ማዕበል ደብዲበን ምስ ወዳኣ ገለ ሰባት ፅግዕ ኢሎም ኣይትፈርሕን ዲኺ ደኣ? እንተሞትኪ ኸኣ ኣይ ቁሩብ ቁሩብ እዚ ኩሉ ክወርድ ከሎ ስቕ ኣይትብልን ኢሎም። እዋ እሞ ሓደ ኣፊቱ እሱ እንድሕር ደቂሱ ኣነ ኸኣ ድቅስ፣ እንድሕር እሱ ተሻቒሉ ኣነ ኸኣ እሻቐል። ሓላውየይ እንታይ ይገብርን ኢላ? ኣይድቅስ ኣይታኸስ። ሰብ እኮ ዝድቅስ ስለ ዝደክም እዩ። ኣይኮነን ዲ ብሩኻት? እሱ ግና ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ኣሜን። ኣይደክምን እዩ፣ ኣይሕለልን እዩ። ምክንያቱ እሱ ዘለኣለማዊ ኣምላኽ እዩ። በዓል ሙሉእ ስልጣን፣ ንኩሉ ከዓ ኣብ ትሕቲ ቁፅፅሩ ዝገብር ኣምላኽ እዩ። ስለዚ ማዕበል ኣምላኽ ዘይፈልጦ፣ ጎይታ ዘይፈልጦ ነገር ኣይኮነን ኣብ ህይወትካ ዝኸውን ዘሎ። ኣምላኽ ይፈልጦ እዩ፣ ይሪኦ ኣሎ። ገለገሊኡ ክሳዕ ኣብኡ ትበፅሕ እውን ስቕ ይብለካ እዩ። ኣፅቅጥ እውን የብል እግዚኣብሔር። ሓንሳእ ጸሊኻ ጾምካ ኢልካ ኢልካ ምንም ምላሽ ዘይትረኽበሉ ነገር ኣሎ፣ ግን ምንዋፅ ኣሎ። ግን ሎሚ ሓደ ነገር ከረጋግፀልኩም ዝደሊ፣ ኣምላኽ ዘይፈልጦ ነገር የለን። እስከ በሉኒ። ኣይሰማዕኩን። ንሓንሳእ ከምኡ ኮይኑ ይስምዓካ። ከምዚ እግዚኣብሔር ከምዚ ኢሉ ማለት ሲ ቁሩብ ትኽስ ኢሉ ድኽም ኢሉ እሞ ክሳዕ እታ ትኽስ ዝበለላ ሰዓት ሰይጣን ሕልፍ ኢሉ መፂኡ ፅርግ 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 ዘብለካ ኮይኑ ይስምዓካ ግዜ ኣሎ። ድሓር ያው ዋላ ጸሎትካ ኩሉ ያው እዩ ዝኸውን። ግን እግዚኣብሔር ያው ኣየተስኦ፣ ውይ ኣየተስኦ፣ እግዚኣብሔር ይሰምዓካ ኣሎ፣ ይርእየካ ኣሎ፣ ንሓንሳብ ሱቕ እዩ ዝብል። ምክንያቱ እንታይ ይርኢ መስለኩም? ብኡ ምስ ሓለፍካ እትኾኖ ሰብ ይርእየካ። ሃሌሉያ፣ ሃሌሉያ፣ ሃሌሉያ። ብኡ ምስ ሓለፍካ መወዳእታኻ እዩ ዝርኢ፣ ጽባቐኻ እዩ ዝርኢ። ብኡ ምስ ሓለፍካ ብሓዊ ምስ ተፈተንካ ምስ ረኣየ የስ ክትብል ትኽእል ኢኻ። ንሓንሳእ ምስ ሓለፈ ሽዑ ተመስግኖ ኢና ኸዓ ንኣምን እግዚኣብሔር። I think it's worth ብኡ ምሕላፈይሲ ተመስገን ትብለሉ ነገር ኣሎ። ስለዚ ማዕበል ጎይታ ዘይፈልጦ ኩነታት ኣይኮነ። ኣብ መወዳእታ ድማ ምናልባት ብኡ ገይረ ከዛዝሞ፣ ኣብ ገለ ቦታ ከገልግል ከለኹ ፓስተር ብኣ ዘይትጅምር ነርካ ኢሎምኒ። ግን ክገርመኩም ብኣ ገይረ ክውዳእ ኣይደለን። እንታይ መስለኩም? እዚ ማዕበል መወዳእታ ከም ዘይኮነ ኣይትረስዕ። እዚ ዝበልክዎ ማዕበል ሲ መወዳእታ ከም ዝኾነ ኣይትረስዕ። እንታይ ኣሎ ማለት እዩ? ቅድሜኻ ኸዓ ሕጂ እውን እንታይ ኣሎ? ኣብ ቅድሜኻ ኣሎ። ዘይትፈልጦ ነገር እዩ ዘጥፍኣካ ዘድክመካ እምበሪ ሕጂ እውን ኣብ ቅድሜኻ ማዕበል ኣሎ። እዞም ሰባት እዚኣቶም ኣብዚኣ ነይራ እንተትኸውን መወዳእትኦም ተወዲኡ ነይሩ፣ ክርስትና እዚኣ ጥራይ ምበሉ። ግን እዞም ሰባት እዚኣቶም መወዳእቶም እንድሕር ሪኢኹሞም ገሊኦም ብሓዊ፣ ገሊኦም ተሰይፎም፣ ገሊኦም ብመጋዝ፣ ገሊኦም ኣብ በረኻ ብኣራዊት፣ ብዝተፈላለየ ዓይነት መገዲ እዮም ሓሊፎም። ክሓልፉ ከለዉ ኣብኡ ቅድሚ ምብፅሖም እውን ኣብ ህይወቶም እዚ ዘይተባህበለ ማዕበላት እናሰገሩ እናሓለፉ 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 ከይዶም ነይሮም። ስለዚ እንታይ ክብል ደልየ? እዚ ማዕበል እዚ መወዳእታ ከም ዘይኮነ ኣስተውዕል። ኣብ ቅድሜኻ ኸዓ ማዕበል ኣሎ። በእምሮ ተዳሎ፣ ብልቢ ተዳሎ፣ ብመንፈስ ተዳሎ፣ ብሓሳብ ተዳሎ። ኣብ ቅድሜኻ ማዕበል ከም ዘሎ ዘክር። ሓፍ ኢልና ንጸሊ። ሃሌሉያ፣ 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 ሃሌሉያ። I think ሓደ ነገር ይርዳእኒ ኩሉ ግዜ፣ ዝኸውን ነገር ዘበለ ኩሉ ብዘይ ምኽንያት ኣይከውንን እዩ። It has a purpose። ምኽንያት ኣለዎ ዝኸውን ነገር ዘበለ ኩሉ። እሞ ሕጂ እውን በቲ ዝኸውን ነገር ዘበለ ኩሉ ኣይትሰናበዲ፣ ኣይትሰናበድ። Actually ብዓይኒ ሓቂ እቲ ሕጂ ዘለኻዮ ኣምላኽ ምሳኻ ምህላው ምልክት እዩ። ክነግረካ፣ ክነግረኪ፣ ክንበየልካ እንተ ዝደሊ ከምኡ ኢለ ምተነበኹልካ። ግን ንሱ እዩ እቲ ቃል፣ እቲ ቃል ከምኡ እዩ። ካብ ቃል ትንቢት ዝዓለበ ቃል ስለ ዘለና እቲ ሕጂ ብኡ ምሕላፍካሲ ኣምላኽ ምሳኻ ምህላው ምልክት እዩ። God is with you። እግዚኣብሔር ምሳኻ እዩ። ስለ ዝሓደገካ ኣይኮነን፣ ቃሉ ስለ ዝዓጸፈ፣ ቃሉ ስለ ዘለወጠ፣ ሓሳቡን መገዲ ስለ ዘለወጠ ኮይኑ ኣይኮነን። ይርኢ ኣሎ፣ ይሰምዕ ኣሎ። Actually he is with you። ኣብታ ጃልባ ምሳኻ ኣሎ፣ ምሳኺ ኣሎ። ስለዚ ሎሚ እግዚኣብሔር እንታይ ይብለኒ ኣሎ? እንታይ ይብለካ ኣሎ? ዕረፍ፣ ኣነ እግዚኣብሔር ኣምላኽካ ምዃነይ ፍለጥ። That's it, that's it, that's it። I think እዚ መልህቕ ህይወትና ክኸውን ዝኽእል፣ ጠጠው ከብለና ዝኽእል፣ ብማዕበል ክንሓልፍ ከለና እግዚኣብሔር ምሳና ምህላው። ኩሉ ግዜ ቸክ ትገብሮ እግዚኣብሔር ምሳኻ ምህላውን ዘይምህላውን እዩ። ሓቀይ? ንኢያሱ ከምኡ ኢሎሞ፣ ክንስዕበካ ኢና፣ ሓንትስ እዚኣ ነገር ክንፈልጥ ንደሊ እንታይ፣ እግዚኣብሔር ምሳኻ ጥራይ ይኹን ኢሎሞ። እግዚኣብሔር ከዓ ምስኡ ነይሩ። ሃሌሉያ። ሎሚ ከዓ ክነግረኩም ከረጋግጸልኩም፣ ዝኾነ ይኹን ኣብ ህይወትኩም ዝኸውን ዘሎ ይብለኩም ኣለኹ፣ እግዚኣብሔር ምሳኹም ኣሎ። እግዚኣብሔር ምሳኺ ኣሎ። እግዚኣብሔር ምሳኻ ኣሎ። ሃሌሉያ።